سلام زغوركم تخاتاتلتي كما يتليهم عبزلهم وسلام كتلو اناتمنى نرجخا ملء ترخال بولداوي تفقراوي مصحف ملصن تبل ترخا خنقربنا سناي مكتتال معرف حدا ميا قوبيعا خيوتكا ان حزت بتقت هذا السحب زغبر 4 انش زقموت تاكو زلو قيحتي ጫማ ኣብቲ ጎደናት ወይ ነበረት እቲ ምስቲ ወዲያቶ ዝነበረት ጫማ ዝኸይት ቀይሕ ጎና ድማ በቲ ንፋስ ፈይፈይ ይብል ነበረ ዶንጋኔራ እዚ ናታዛንታዩ هي عدلدد ሓደ ስራሕተኛ ህንጻ ተዛረበ ቁሩብ ባባዓልና ምስሎ ንዕናብዚ ከም ዝኽብል ኮሎነቶም ካልኦት መሳርሕቲ ተዋሒዶም ይሃስሑቁን ይጭድሩን ነበሩ ሚያጎስያቶም ሓለፈት ሚያ ኣብ ኒውዮርክ ሰውለደት ወይ ዝዓየት እኳ ተዘይኮነት ጓል ተኸባቢ ክትመስል ግን ግዜ ኣይወሰደላን ዋው ናይ ሓቂ ደስ ትብል እኺ በለ ሓደ ቆልዓ ቁሩብ ብሎኮታት ምስ ሰገረት በኣከዳድና ተመሲጡ ኣብ ወለደት ክኸ ህያው ድዩ ድማ ሓሳበላ እዩ ኢላቶ ጉያ ቀጸለት ግና ህያው ኣብ ወለደት እንተዝህሉ ኣብ ሰለፉ ኾፍ ኢላ ብዛዕባ ኩሉ ወንታታታ ከገደደላ መሓዘቶ ነይራ ብዛዕባ ዓበይቲ ኔታ ክትመርጽ ዘይኮነ ንኽትመርጽ ብዛዕባ ናይ መለስተኛ ሻኩ ሶፍት ቦል ጋንታ ብዛዕባ ቅድሚ ስራሕ ትመሃሮ ናይ ሞያ ትምህርቲ ብዛዕባ ጸታው ዘንድና ብዛዕባ ሓዲ ወይ ኩሉ ምትዛረበቶ ነይራ ምራጽካ ኩሉ ነገር እዩ ግና ብዘገርም ኣጋጣሚ ዝመረጸቶ ዳኣምበር ዝተመረጸላ ወይ ንዓ ዝመረጸ ነገራት ኣይረኸበን መወዳእቱ ናብ ቤት ምግቢ በጻዕቱ እሞ ናይ ኣደለደ ዝመስል ክዳና እናማዕላለየት ትንፋሳ ከተድእ ሓንሳ ኣዕረፈት ኣብ ሳንጣ ካልቅያር ክዳውንቲ ነይሩ እዩ ናብ ሽንቲ ቤት መኻድ ይዘድያ ነይሩ ናብ ሽንቲ ቤት ክትከይድ ኣካላታ ኣምሳ ዞር ናብ ሓደ ተሬን ምውቕን ኣካላት ዝውነን ሰብ ተጋጭወት ኒክ መጀመርታ ተሰማዕ ስምዒት በቲ ተኸድናቱ ዝነበረት ክዳን ዝመጽእ ሕፍረት ነይሩ ኣብ ሓደ ናይ ልደት ዝተገብረ ግብዣ ብምስራሕ $200 ኣኪባ ነይራ ኣዛ ጽባቕ ጸላም ቀሚሽ ጌራ ከዓ ንኒክ ክትሪኦ ደልያ ነበረት እቲ ካልኣይ ተሰማዕ ስምዒት ድማ ዋብ ዘብል ነይሩ ምክንያቱ ኣከዳድና ኒክ ደምካ ጠጠው ዘብል መልክዕ ይህይዎ ነይሩ ኣዝየ ክትሓስብ ዘለኺ ፀጉሪ ክትክ ይውፅእ ኣሎ በረበት ድምፁ ትሑትን ፀእታዊ ስምዒት ዘረሳስን ገይሩ ሚያ ፀጉራ ክትሕዝ ኢዳ ስደደት ንግን ኢዳ ብምሓስ ፍሽኽ በለሞ ሎሚ ትርኢት ክባህ ዘብል ኮይኑ ሎ ንዓይ ዝኹሉ ብላ ኣይኮነን በለቶ ግና ፍሽኽ በለት ምክንያቱ ኒክ መለሰቱ ክትብል ነብሳ ዝተዘይገብረላ ኣብ ቦርሳ ካልቀምሽ ኣላትኒ ንሳያ ንዓኻ ድማ በለቶ ክልቲኡ ኣእዳዋ ብምሓዝ ናብ ክልተ ጎድና ሓዘርጋሕሞ ናብቲ ኣደልደ ዝመስል ክዳና ተመልከቶ ንዓይ እዚ እኹል እዩ ብላ እቲ ናብ ኣራንሾን ዝኸደ ብጫ ፀጉሩ ምስ ኣብ ጥሙዝ ዝነበረ ዊስኪ ዝመሳሰል ምስ ሕብሪ ኣዕዩንቲ ድማ ዝሳነ ነበረ ካብ ስራሕ ብቐጥታ መፅዩ ክራባቱ ዘሊቓ ነይራ እጅጉ ናብቲ ጠርዎ ዝበለ ቅላጽሙ ተሰብሲቡ ነበረ እዚ ጽቡቕ ህንጸት ኣካላቱ ካብ መዓልታ ሙግያይን ኣብ ግዜ ክረምቲ ንኮለጅ መኽፈሊ ዝኸውን ገንዘብ ንምእካብ ዝሰርሑ ናይ ጉልበት ስራሕ ምስራሕን ይመጽዩ ንሚያ ድማ ጠጠው ዘበለ ግን ትርኢቱ ኣይነበረን ፍሽኽታ ሰሓቢ እዩ ብትሕቲ መልሓሱ ተዛረበ ንሱ ንሳ ልክዕ ከምታታ ዝበለጸት ሂዋን ኣብ ዓለም ከም ዝኾነት ከም ስማዕ ዝገብር ንሳ እዚ ዝፃወሩ ስምዒት ዝፈጥረላ ቅድሚ ንሳ ዝተማልአቱ ክዳን ክትቅይር ምኽኣላ እታ ኣሳሳይት ናብ ኮፍ መበሊኦም መርሓቶም ኩሉ ጠዋሉ ዝብል ሽምዓን ጨንፈር ገረብ ጽሕድን ነበሮ ንግረንታ ጨንፈር ጽሕዲ ኣብ ልዕሊ ርእስ ሚያ ገበራ ሞ ንኽስዕማ ናብ ኣቐነነ ኣእዳዋ ጨቢጡ ነተኣፀታዊ ዓዳሙ ኣብ ከብዲ ኢዳ ሰተት ኣበሎ ቅድሚ ሸዓዳዋ ስምዒት ከይፈጥሩ ክሪኣቶም ኣይትፈልጥን እያ እንተኾነ ኣተናፍሳ ቀይሩ ከም ተንቀጥቅጥ ገበራ ትኽክል ከሎ ኣዒንቱ ጸለማ ኣብዛ ሰዓት እዚኣ እንታይ ተሓስቢ ከም ዘለካ ክፍልጥ ኣመናይ ዘገድሰኒ ብዛዕባ ኸይ ሓስብ ኣለኹ ኣብዚ ጽቡቕ ኣዒንቲ ኣለካ ኢዳና ኣፉ ኣቕሪቡ ከብዲ ኢዳ ነኸሶ ዳሕን ሕሰብ ሞ ኣዒንተይ ካብ ኩሉ ኣካላት ይጸብቑ ክፋለይ ኣይኮኑን ሰሓቐት ከም ኩሉ ክፋል ኣካላትካ ዝረኣኹ መጠን ኣዒንትኻ ዝጸብቑ ክፋላትካ ከም ዝኾን ክምስክር ሓላፍነት ኣለኒ ዳሕን ምናልባት ሓዳይ ካልኣይ ግዜ ኣረጋጊጽ ክትዛረብ ብላ መምከኽ ፍሽኽታ እናረየ ሚያ ንዑ እንተረኺባ ህልም ከም ትብል ትፈልጥ እያ ቅድሚኡ ህልም ኢላ ነይራ እያ ሎሚ ምሸት ግን ብፀታዊ ስሕበቱ ክትዘናጋዕ ኣይደለየትን ሎሚ ምሸት መዲባ መፅያ እቲ ናይ ልደት ህያባ ማለት ናብ እንዳ ሓትና ኣክለው ቅድሚ ልደት ምሸት ዝካየድ ጽምብል መርዓ ዕድመ ኣቐዲባ ክትበያ ወሲና እዚ ብዊንታ ኣብ ውሽጢ ሃገር ብደንፋሪት ተጓዒዝካ ነቶም ኣብ ሂወታ ኣዝዮም ኣገቲ ሰባት ትረኽቦ ምኽኣል እዩ ትርጉም ንዓኣ ኒክ ዊንታ ኣብ ምትግባር ድልዩ ንስኻት በዓል ልደት ምስኡ ተሕልፎ ኣዝያ ተሃንጥያ ነይራ ግና እታ ዝነበሯ ቤት ምግቢ ኣዝያ ጽብቕትን ብዙሕ ዝዕሉላን ግን ከኣትዮም ዘይፈልጡ ስለዝኾነት ብዓቕሊ ተጸብየት
ምናልባት ኒካ ናቱ ሂጃብ ኣለዎ ይኸውን ስለዝበለት እቲ ህሞት ልባዊ ቀርብ ዝነበረ እዩ ነይሩ። ንኣስታ 6 ወርሒ ብሓንሳብ ዜሮም እዮም። ንሳ ኣብ ኒውዮርክ ዩኒቨርሲቲ ናይ ዲግሪ ሳይኮሎጂ ትምህርቲ እናተምሃረት ኒካ እናሰርሕ ናይ ኮሌጅ መእተዊ ዝኾን ፈተና ንክሓልፍ እናጽንዐን እዮም። ሚያ ናይ ድሕሪ ምርቓታ ትምህርቲ ንክትቅጽል ድረውን ዓመት ኣፋሪቓ ነይራ እያ። ኒካ ሽም ንኸጥርን ዕዳ ናይ ኮሌጅ ክፍሊት ከጉድል ኒቃልስ ምንባሩ እቲ ዝመርጹ ቤት ምግቢ ገለ ትርጉም ዝሓዘ ክኸውን ነይርዎ። ሎሚ ምሸት እታ ኣብ መወዳእታ ፍቕሪ ትብል ቃል ዝጥቀመላ ምሸት ትኸውን። ልባነ እዛ ሓሳብ እዚኣ ኣዝያ ኣድኒቐታ ምክንያቱ ከምኡ ምግባር ልክዕ ዝበለፀ ሂጃብ ልትምሃብ ስለዝኾነት። እንተኾነ መደባቱ ብዘይገድስ ኒክ ህወኽ ኣይትረአየን። መኽፈሽ ሸዋት ዝኸውን ምግብታት ኣዘዙ። ኣብ ትሕትና ናይ ኣደልደ ትመስል ቀምሽ እንታይ ተኸዲና ትኸውን ከም ትኽእል ተዋዝየን ብዛዕባ መዓልቲ ዝወዓሉ ተናቀባጥሪ ኣዕለለን። ወይኒ ኣዘዙ መሲኦም ኣጋጨዎ። ኒክ ኣዒንቱ ፈቃራት ነብራ ንኽምትማል ዝኣመሰለ ምሸታት ድማ በለየ። ቅድሚያ ዝነበረት ምሸት ኣብ ሓንቲ ንበይና ኣብ 5 ደርቢ ትርከብ ብሕትውቲ ነሓስ እዮም ኣሕሊፎሞ። በቲ ጥዑም መናሕሱን በቲ ሰላሕታ ኣእዳውን ዘለዋ ሕንከት ኣፍኪሱ ንኽጻመዳ ክሳብ ትልሙኖ የገይርዋ። ክልተ ግዜ የተሰማሚዕት ማሪ እዚ ተዘክሮ ጣይን ገዛ ርእሱ ስምዒታ ኣላዓለ። ሎሚ ምሸት እኮ ዝናብ ክዘንብ ዝግብኦ በለት። እቲ ሕሾኽታ ዝጥዕም ድምፂ ኣብ ውሽጣ ስምዒታ ዘቃልዕ ነይሩ። ፍሽኽቱ ልክዕ ማዕዳው ብቐስታ ዝንቀሳቐስ ነይሩ። ከምኡውን ናይ ሓደ ኸይሲ ወዲ ይመስል። ናይ ዝናብ ጠቕላላ ኣየገደሶን። ሓድሽ ክዳን ኢኻ ጌርካ ዘለኻ ከተባላሾ ኢኻ በለቶ። ሙሉእ ዕድሚኡ ገንዘብ ስለ ዘይነበሮ ብዛዕባ ንብረት ተገዳስነት የብሉን። ብርግዙን ኣብ ሓደ ማሕበራዊ ፍትሒ ክረጋገጽ ዝፀር ትካል ንኽሰርሕ ተመዝጊቡ ነይሩ። ኣብ ህይወቶም ሓደ ዓበይቲ ጌጋታት ምርጫ ዝወስዱ ቆልዑት ንክሕግዙ ይድልየቱ። እንደ ኣብ ስራሕቲ ቆፂሩ መገሻታት ክህልዎ ስለዝኾነ ካብኣ ከም ዝሪሓቐን ክጣፍኡ ከም ዝኽእሉን ትፈልጥ እያ። ኩሉ ናፍለጠት ግን ብፍቕሪ ካብ ዓቕማ ወፃኢ ተሰኒፋ እያ። እቲ ሕቶ ግን ንሱ ኸ ብፍቕራ ተሰኒፉ ዶ ይኸውን እዩ? ክልቲኦም ኣብ ግዜ ህፃንነቶም ካብ ሓደ ዑርፋን ዝተደገፉ እዮም። እንተኾነ ሚያ ኣድን ኣቦን ረኺባያ ምስኣቶም እያ ዓብያ። ንሱ ግን ብኣንጻርኩም ዓድለኛ ኣይነበረን፣ ዘዕብዮ ድማ ኣይረኸበን። እቲ ንሳቱ ደልዮ ህላዊ ወለዲ ድማ ኣብኡ ብዙሕ ኣየድልን እዩ። ኒክ ናብ ኣዛዘቦማ ኣብ ትሕቲ እዝና ዘሎ ቦታ ሰዓማ። ሚያ ዝናብ እናዘነበ ኩሉ ፍቕሪ ፈፂም ክትፈልጥ ዶ? ትንፋሳት ዓግተ ኣብ ቤት ምግቢ ክስማዓካ ዘይግብኦ ሸቐቕታት ድማ ኣብ ዝተፈላለዩ ክፋል ኣካላታ ሸቕሸቕ ኣብላ። ብዛዕባ ፍቕሪ ምፍጻም ጥራይ ዲኻ ትሓስብ? ኣይኮንኩን ግና ከምሳኺ ክፍጽም ብዙሕ ይሓስብ። ብመልሓሱ ታሕተዋይ ጫፍ እዝና ንዘዝኣበሎ መኩሉ ኣካላታ መኸኸ። ግና ኣውዳስ ክሳብ ክንዚ ድኹም ምጽታዊ ስምዒትኩም ጉዛኣት ኢኹም ማለት ድዩ? ተዛረቦቶ ስምዒታት ተቆጻጺራ ሓደ ወዲ ምስታ ዘፍቅራን ንኽፍጽም ጎቦታት ሳይበርያ ተሓኺሩ ኣብ ውርጭ ጥራይ እግሩ ክጓዓዝ ይኽእል እዩ። ንሳ ሰሓቐት፣ ንሱ ድማ ፍሽኽ በሎ እሞ ሰሓቂ ክሰምዕ ባሂ ዝብለኒ ግን ብዙሕ ኣይትስሕቕን ይኽብላ። ንሳ ዕትብቲ ቆልዓ እያ ነይራ። ካልኦት ስድራ ስለ ዘዕበይዋ ኣይኮነትን። ስድራ ትፈትዎም እያ። እቶም ዘዕበይዋ ይኹኑ እቶም ዝወለድዋ ንኽልቲኦም ምርካባ ኣዝያ ዕለኛ እያ። እንተኾነ እዚ ኩሉ ፍቕሪ ረኺባ እንክላ ዕቱብነታ ግን ኣይጎደለን። እቲ ናተይ ትብሎ ቦታ እውን ተናዲ ነይራ እምበር ኣይረኸበትን። ንሳ ናተይ ትብሎ ቦታ ምስ ኒክ ክኸውን ትብህ ግን ተሓስብን። ኒክ ክትቆጻጸሮ ዘይትኽእል ፍኹስ ዝብለካ ስምዒት ከም ዝስማዕ እዩ ዝገብር። ኒክ ብናይ ምዝናይ ስምዒት እዩ ዝመልኣ። ድራር ተቐሪቡ ኣዝዩ ምቁር ምግብን ነበረ። ኒክ ግን ብዛዕባ እቲ ኣብቲ ቤት ምግቢ ዝእዘዝ ምግቢ ክቡር ምዃኑ ግዲ ኣይገበረን። እቲ ናይ ሕሳብ ወረቐት ምስ መጽእ ኣቐዲሙ ናብኡ ገጹ ሰሓቦ። ዋጋ ንሱ ብናይ ዕዳ ኮሌጅ ተቐቢቡ እንተነበረ ብሳ ድማ ብሳላ 4 ወለዳ ዕዳ ዘይነበራ እንተኾነት ኩሉ ግዜ ሕሳብ ባዕሉ እዩ ዝኸፍሎ። ደገ ምስ ወፁ ዝኾነ ታክሲ ኣይነበረትን። ግመ ገይሩ ነይሩ። ብእግሮም ድማ ክጓዓዙ ጀመሩ። እቶም ሰራሕተኛታት ህንጻ ተፈዲሶም ነበሩ። ወላ እውን እንተነበሩ ኒክ ምስኣ እንከሎ ዝላኸፋ የለን። ኩሉ ሓያል ምዃኑ ርእሰ ምትእምማን ከም ዘለዎን እዩ ዘርኢ። ባእሱ ባዕሉ ኣይተኸትኹን እዩ። እንተኾነ እንተመፂኡ ግን ብዘይንሕሰይ ዝድዕምስ። በቲ ኣተዓባቢኡ ድማ ብዘይ ብዙሕ ፃዕሪ ክህድም ከም ዝኽእል ሚያ ትፈልጥ እያ። እቲ ተወሊዑ ዝነበረ መብራህቲ ንልደት ኢሉ ዝተገበረ መፀባበቕን እናሰማቖር ድማ ናብታ ንእሽተይ ገዛ በፅሑ። ኣብ ኣፍ ደገ ምስ በፅሑ ኒክ ብሓውሲ ፀወታ ናብቲ ማዕፆ ኣላገባ። በቲ ተሪር ኣካላቱ ደፊኡ ዝሓዘ ስምዒት ዝነበረ ህሞት ከተሰማቕር ግዜ ወሰደት። ድሕሪኡ ድማ ርእሳ ናብ ርእሱ ኣቕነነቶ። እቲ ዝቆረፀቶ ናይ ነፋሪት ቲኬት ካብ ቦርሳ በዓል ክወፅእ ዝደልዮ ኮይኑ ተሰማዓ። ኒክ ቅድሚ ምእታውና በለት። ደኒኑ ምዕጉርታ ታሕተዋይ መንጋጋን ጎረራን ሰዓማ። ኢዲ ብውሽጢ ካብ ቦታ ኣሕለፎ። ኣነ ክንቲ ዝኾነ ዝረኸብዮ ትኽእሊ ወዲ ኣጉረምረመ። እቲ ሃፋኒ ኣፉ ኣብ ቆርበታ ዋዕ ፈጠረ እሞ ኣካላታ ኣንፈጥበጠ። ምክንያቱ ኣእዳው እውን እታ ጥዕብቲ መልሓሱን እንታይ ክገብራ ከም ዝኽእላ ስለትፈልጥ እሞ ኣብ ዝኮረድዮ ዲና ሓተተ። ክርዳእ ግዜ ወሰደት እሞ ፀኒሓ ኣብ ኣፍ ልቢ ኢዳ ጠፍ ኣብለቶ። ከምኡ ኣይኮኩን ክብል ደልየ በለት። ሰሓቆ እሞ ኣእዳው ኣብ ሽምጡ ኣንበሮ።
ኣይኮንክን ኣዒንቱ ፀታው ዕግበት ክባ መብፃዕ ዝኣተዋ ዝነበራ መሰላ ንሳ ድማ ኩሉ ተሓስቦ ዝነበረት ገዲፋ ናብቲ መብፃዕት ከይተደናደነት ኣይኮነን ደገመ ትህርመት ልባ ክትውስኽ እናተፍለጣ ኒክ ደጊም ብህርፋን ቆራፀት ዝመሎ ስምዒት ሰዓማ ምቁዋም ምሳ ኣቋረፀት ድማ ኣንሰሓበ ኣይትሓዝለይ ኣዝኽም ምቅርትኒ ኮንኪ ውሽጢ ምሳኣትና ዋላ ትኹልሰኒ ትመባፅዕት ግና ንዓኻ ዝኸውን ናይ ልደት ህያብ ኣሎኒ ኣእዳው ካብ ኣእዳዋ ፍለዮ ናይ ልደት ህያብ ዓይኒ መጠጻምሽ ተባሂልና ብዝመፅእ እውን ብሓንሳብ ናብ ካልእ ዓዲ ክንገሽ እሞ ንሱ ናይ ሓድሕድና ህያብ ክኸውን ተሰማሚዕና ሕራይ ድሓን ህያብ ልደት ኣይትበሎ ህያብ ጥራይ እዩ ቅድሚ ገለ ጋያ ኣዋርሕ ናብ ሓቲ ናይ ክለቡ መርዓ ግዜ ልደት እሞ ክኸይድ ክብለካ ትዝክርዶ ክትልዎ ዘድልየ ከይትብል ተማተት ውሕጂ ጥራይ ሓንቲ ዘይኮነት ክልተ ትኬት ገዜ እታ ትኬት ኣብ ጅባ ኣውፅኣ ኣቀበለቶ ሓትነይ ምያን ክለቡ ሕፁያን በዛ ልደት እዚኣ 5 ዓመት ብሓንሳብ ክገብሩ እዮም በቃል ክዳን ዘይተኣሳሰሩ ግና ንሓድሕዶም ዘይጣለሙ ምዃኖም እቲ ኣካይዳ ንኽልቲኦም መቺዎም እዩ ኣብ ቀረማ ግዜ ክለቡ ሓፍታም ሜዲ ካልኣይ ቆልዓ ብምብፅሓ ክትቀንእ ጀሚራ እያ ኒክ ነቲ ዝሃበቶ ወረቐት ኣፍጢጡ ጠመቶ እቲ ኣብ ላኪ ሃርቦር ዝካየድ ፅምብል መርዓ ዝበልክኒ ሓተተ እቲ ኸመን ኣብ ዋሽንግተን ዝካየድ እወ መለሰት ምያ ንመጀመርታ ግዜ ጓል 17 ዓመት ከላያ ኣብ ክረምቲ ኣብቲ ቦታ ዘሕለፈቶ እቲ መጀመርታ ግዜ ናይ ስጋ ወለዳ ዝተላለልቲ ግዜ እዩ ኣብኡ ንመጀመርታ ግዜ ዘፍቀረቶም ወለዲ እውን ተላለያ ንሳን ካርሎስን ብሓደ ክቕፅሉ ኣበርቲዖም ሰሪሖም እዮም እንተኾነ ኣዝዮም ንኣሹ እዮም ነይሮም ናይ ንእሰት ፍሮም ኣይቀፅለን ምያ ግን ላኪ ሃርቦር ክትመላለስ ነይራ እያ ብሓቂኻ እንዲኻ ኣዝዩ ርሑቕ እዩ በለት ግዜ ከዓ ኣይሃብኩኸን ከምኡ እውን ክብለካ ነዊሕ ተፀበየ ግን ግድን ክመስለካ ስለዘይደለኹ ዝተገደደ ኣይኮነን ዝመስል ነይሩ ከምዚ ብወርሳ እያ ርእሱ ዝሃርሙቶ ዝመስል ነይሩ ሓጎስኻ ክቕህም ጀመረ ምስ ናይ ስጋ ወለዲ ክላለ ደሊኺ ሓተተ ቀስ ኢሉ ኖ ወለት ቀስ ኢላ እወ ግና ቀንዲ ዝብዳ ዓመት እየ ምሳኻ ክሕልፎ ደልየ ንሱ ኣውዳ ዓመታት ንዕኡ ዝተባህል ከም ዘይኮነ እዩ ዝፈልጥ ንሳኻ ኣብ ኣውዳ ዓመታት ክሳብ ክንደይ ጥዑም ግዜ ከም ትሕልፍ ከተወርያ ደልያ እዛ ቃታ ናይ መጀመርታ ብሓደ ንሕልፈላ ልደት ክትከውን እያ ኣዚና ክንዘናጋዒና ኢላ ፍሽኽ በለት ንሱ ግን ፍሽኽ ኣይበለን ምያ ኣይክእልኒ እቲ ስምዒት ዘይብሉ ገፁ ሪኣ እትዝበላ ኣይክእልኒ ኣጉረምረመት ምርዳእ ኣብይዋ ሕራይ ኣይከይነ ቀይር ያለሁ በላ ድምፁ ኣፍኪሱ ሰንቢና ናብቲ ማዕፆ ገጻ ሰጎመት ኒክ ሕዛ ፈተነ ንሳ ግን ኢዳ ብምልዓል ናይ ኣይተሓዘነ ምልክት ኣራየት ሓንቲ ንእሽተይ ጉዕዞ ጥራይ ምዃና ትፈልጥ ዲኻ ሓቀይ ቀለቤት ኣልማዝ ወይ ካልእ ኣይኮንኩን ኣምፃለይ ዝብለካ ዘለኹ ከምኡ ዓይነት ሕቶ ንዑ ኣይተሓቶን እያ ምናልባት ብልባ ባዕሉ ሓደ ግዜ ከምኡ ከምፃልኪ ክብላ ትፅበ ትኸውን ባዕላ ግን ኣይተሓቶን ኣይክእልኒ ደገመ ነቲ ህሞት ንምፍኳስ ዝኾነ መግለፂ ወይ ፍሽኽታ ኣይርኣየን ምያና ነብሳ ጠመተት ደምቲ ደምደላ ኮይኑ ተሰማዓ ግና ኣይደመየትን ኣዝዩ ሕማቕ ተሰማዓ መንከሳ ልዕላ ሕራ የብለት ልባ ግን ጠጠው ኢላ ነይራ ረሳዓዮ ማዕፃ ከፊታ ኣተወት ንነብሳ ብድሕሪት ኣይትጠምቲ ንድሕሪት ኣይትጠምቲ ብለታ ግና ኸጠመተት ኣብ ኒክ ፀቕጢ ተፈጠ ቅድሚ ቁሩብ ደቓይ ልክዕ ካብ ኣየር ንላዕሊ ከም ትደልዩ ተናኽፋ ነይሩ ሕጂ ግን ጠቕሊላ ዘይትፈልጦ ሰብ ኮይኑ ማዕፃ ዓፂ ኣብኡ ተፀግዐት ንሱ ኣይመረፃን ምዕራፍ 2 ኒክ ነታ ዝሃወቶ ትኬት ነፋሪት ከም መልሲ ናይ ኩሉ ነገር ዘለዋ ገይሩ መቕዘባ ሰዓት ሙሉእ ኣሕለፈ ነታ ወረቐት ኣይኮነን ዝርያ ነይሩ ነታ ብፊቱ ኣብቲ ቤት ምግቢ ኮፍ ኢላ ነቲ ነዊሕ ፀጉራ ቀጥልያ ኣዕንታ ነቲ ብፍቕሪ ፍሕፍሕ ዝብል ዝነበረ ኣጠማምታ ይዝርኢ ነይሩ ሽዑ ካሎ ምሸት ኣባላሽዎ እንተኾነ ንሱ ኣብ ልዕሊኡ ዘለዎ ኣጠማምታ ኣዝዩ ባህ ዝብሎ ነብሱ ኣፈንፊናቱ ነታ ወረቐት ኣፀጊዑ ልቺ ኣጥፊኡ ኣብ ዓራቱ ተጋዲሙ ናብ ሰንቀ ብረፎን ክጥምት ጀመረ ብዛዕባ ከመይ ኣቢሉ ናብ ደረጃ ከም ዝበፅሕ ድማ ይሓስብ ነበረ ህይወተይ ገልጠምጠም ስለዝኾነት ከምኡ ገይረ ኢሉ ነብሱ ከፃናና ሓሲቡ እንተኾነ እዚ ምኽንያት እዩ ምኽንያት ከዓ ኣይፈቱን እዩ እቲ ግብረ መልሲ ብዘይ ሓሳብ ዝገበረ ነይሩ ንመያ ከዓ ሓሲዋ እዩ ብዛዕባ እዚ ኣዝዩ ሕማቕ ተሰምዖ ግና መወዳእቱስ ንፅቡቕ ይበለ ምስ ስድራ ዝራኸብ የብሉን ቀዳማይ ምስ ስድራ ቤት ዝግበር ኣኼባ ተመኩሮ የብሉን ካልኣይ ኣብ ፍቕራዊ ዝምድና እውን ኣዝዩ ውሕ ተመኩሮ ነይርዎም ሳሳይ ድማ ንዝመፅእ 2 ዓመታት ናብ ዝተፈላለዩ ዓድታት ዙረት ዝግበር ስራሕ ክሰርሕ ተመዝጊቡ ዘሎ ነቶም ብሰንኪቲ ኣካይዳ ዘሎ ስርዓት ዝህሰዩ ዘለዉ ህፃናት ቆልዑት ንክሕግዝ ዝደሊ ምያ ብዛዕባ እዚ ኩሉ ትፈልጥ እያ ዝያዳ ዘቀራርቦም እውን ንሱ እዩ ዘይፈለጠቶ ግን ኣብ ስራሕ ንክሰርሕ ከም ዝተቐበልዎ እዩ ኣብ ግዜ ድራር ክነግራ እሞ ክፅምቡሉ እዩ መደብ ነይሩ እንተኾነ ኣምሳ ኣብ ዝህልወሉ ግዜ ስለዘይቆፃፀሩ ከይነገራ ፀኒሑ ንሳ ብዘይካ ንዓኣ ነቲ ምሳ ዝህልወሉ ግዜ ዝስምዑን እንተዘይኮይኑ ካልእ ኩሉ ከም ዝርስዕ እያ ትገብሮ እቲ ዝያዳ ኣሸጋሪኻ ንዓኣ ፊቱ በቲ ብርሃን ሽምዓ ክሪኣ ከሎ ናብ ካልእ ናይ ምኻድ ሓሳብ ኣብ ሕቶ ይኣትዎ
ቅድሚ ትልክዕ ከም ቡምባ ዝደረበቶ ናይ መርዓ ዕድመ ምኻድ ንሱ ምዝይቃስ ነይሩ። እቲ ናይ መርዓ ዕድመ ኣብ ግዜ ልደት ምዃኑን ስድራ ክረቦም ምዃኑን ዘይተዋሓጡሉን ነገር ነይሩ። ኣብ መወዳእታ ደኺሙ ዝደቀሰ ዕረፍቲ ዘይብሉ ድቃሲ ነይሩ። ብዛዕባ ተቐዳሚቲ መዓልቲ ምስ ሚያ ዝሰራኸውላ መዓልቲ ድማ ሓለመ። ንኮቴታት ምኽሪ ንምሃብ ስለ እተድልዮ ዝነበረ ዝወዛዝ ዝነበረ ናይ ስነ ልቦና ክላስ እዮም ተራኺቦም። ቅድሚኣ ዝነበረት ምሸት ሰቲ ስለ ዘምሰየ ኣብታ ክፍሊ 10 ደቂቕ ምስ ኣተው ነዊሕ ቀዊላ ጠመተቶ። መነፅር ጌራ ዓይንታ ዘይንበብ ብነዊሕ ፀጉራ ኣብ ልዕሊ ርእሳ ተዓዃሉ ትረአ ነይራ። ኣብ ሰለፋ ላፕቶፕ ኣቐሚጣ እቲ ኣብ ኢዳ ከዓ እቲ ዝምሃርዎ ኣርእስቲ ካብቲ መፅሓፍ ተገንፂሉ ነይሩ። ጣሃያ ልክዕ ከምታ ዝደለኻ ጓል ሰፈር ረኺበ በለ። ኩሉ ግዜ ጥቓቶም ንፉዓት ተምሃሮ ኮፍ ክብል ዝፈቱ ምክንያቱ ግርም መፃንዕቲ ስለ ዝኾኑ ፍሽኽ ብላ ሰንቢዳ ናብ ምክትታል ትምህርታት ተመልሰት። ኣዝያ ብዙሕ ፅሕፋት ስለዝረኣየ ኣዝያ ኣገዳሲ ሓሊፉ ክኾን ከም ዝኽእል ተረድአ። ብልዕሊ መንከባ ጠሚቱ ዝፀሓፉ ተኽርኢ ምስ ፈተናኡ ገፃ ጠመተት። ግልፅ ክትብል ከናፍሮም ዳርጋ ተላገበ። ኣዒንታ ገፍሐ ኣፋ ድማ ብስምባደ እውይ ኢላ ኣሃብለቶ። ናዚ ገረማ ስም ተመሳሳሊ ነበረ። ስምዒታት ዘይንበብ ኢሉ ሓሲብዎ ፀኒሑ ካብ ኣዒንታ ጀሚርካ ግን ኣዝያ ተነባቢት እያ። ኣዒንታ ደሚቅ ቀጠልያ ኮይኑ ብልሕ ዘንፀባርቕ እዩ። ንቁሩብ ግዜ ምጠመተቶ ዝፀሓፈቶ ከተካፍሎ ላፕቶፕ ኣቕረበትሉ። ወይ እዚያስ ናይ ካልእ ዝመሃራ ዘለኹ ትምህርቲ ዘካየድክዎ መፅናዕቲ እያ ኢላ ታሕተዋይ ከንፈራ ንኸሰቶ። ብዛዕባ እትሓስብ ኣለኻ ሓቀይ? እቲ ሓቂ ግን ከምኡ ኣይኮነን። ናብታ ላፕቶፕ ስክሪን እውን ኣይኮነን ዝጥምት ነይሩ። ንሱ ክሳብ ክንደይ ጥዕምቲ ሽታ ትሽትት ነይራ። ኣዒንታ ብኸመይ ከምኡ ቀጠልያ ኮይኑ ካልእ ድማ ራጅጃ ጌራ ወይ ቆሪራያ እያ ጥባታ ብትሕቲ ጎልፋ ክሳብ ኩሉ ተወጢሩ እዩ ዝሓስብ ነይሩ። ብዛዕባ ፀጥታውነት ወዲ ሰብ እየ ዝፅሕፍ ዘለኹ በለቶ። ሕጂ ግና ኣቓልቦ ክትረክብ ካለት። ብዛዕባ ፀጥታዊ ርክብ ተፅንዕ ኣለኸ ሓተታ ማለተይ ከመይ ጌርካ ፀጥታዊ ርክብ ትፍፅም ማለት ድዩ? ኣታ ከመይ ጌርካ ከም ትፍፅም ይፈልጥ እየ በለት። የላግፀላ ከም ዘሎ ምስ ፈለጠት ግን ገፃ በረበረ መሰለ። ድሒሩ ንሳውን ምስ ዘይወለዳ ከም ዝዓበየ ትፈለጠ። ብዝተመሲጡ ፓኒኖ ስጋ ጋብዛ መሙሉእ ምሸት ብሓደ ምሰዩ። ኣብታ ምሸት ብዙሓት ዝወጡ ከዋኽብቲ ረኣዩ። ሚያ ድማ ምስ ዝወደቐ ኮኸብ ንኩሎም እተፍቅሮም ሰባት ፅቡቕ ትምኒት ኣዕረገትሎም። ንሱ ሙሉእ ምሸት ተመሲጡ ኣምስየ። ብተፈጥሮ ብዛዕባ ነብሱ ብዙሕ ዝዕልል ኣይኮነን። ሚያ ግን ካብ በዓልቲ ኣውፅኦቶም ክሳብ ዘወግሕ ክዕልሉ ሓደሩ። ኣብ ህይወቱ ምስ ካልኣይ ደረጃ ምስ ሰዓም ዘይበፅሐት ጓል ኮፍ ኢሉ ኣዕሊሉ ኣይፈለጥን እዩ። ንሳ ግን ፍልይቲ እያ። ንኻልኦት ዓልዎ ዘይፈለጠላ ድማ ኣዕልላ። ድሕሪያ ሰዓት ምሸት ቸኮሌት ኬክ ካብ ገዛ ሰሪሓ ኣምፃትሉ። ድሕሪያ መዓልቲ ኣይተፈላለዩን። ኒክ ኣብ ዓረቱ ተገልበጠ። እታ ዝነብሩላ ከተማ ብሓባር ተዛዊሮማ ፈሊጦማ ንሓድሕዶም ብዙሕ ተፋሊጦም ልዕሊ ዝኾነ ሰብ ኣቕሪብዋ። ኣብ ከምዚ ደረጃ ምስ በፅሑ ናይ ቀደም ዓርካ ቀለበት ሒዙ ዝመፅእ። ካርሎስ ሓደ ምሸት ኣብ ደገ ገዛ ሚያ ክሓኮሐ። ሚያ ምምፁ ኣሰንቢድዋ እዩ። ኒክ ንባዕሉ እውን ገዛ ኪድ ሞ ንበይኑ ክዛረቦ ደልየ ኣለኹ ምስ በለቶ ሰንቢድ እዩ። ኒክ በቲ መሳሊ ወሪዱ ኣብ ህይወቱ ዘጋጠመቶ ዝበለፀት ፍጥረት ክኸስራ እንተኾይኑ ሓሰበ። ካርሎስ ድሕሪ ሰዓት ቆቢዕ ለቢሱ ኢዱ ኣብ ጅቡ ዮቲን ድሕሪ ግልፅ ከይበለ ተመልሰ። ኒክ ንላዕሊ ኣስካላ ዘብዘብ እናበለ ደየበ። ሚያ ነብሳ ትሕፀብ እያ ነይራ። ክሳብ ወዲኣ ትወፅእ ድማ ተፀበያ። ሽጎማኖ ጥራይ ጌራ ትክ ኣብ ኣካላታ እናወፀ መፅያ ኣፍጢጣ ጠመተቶ። ርእሳ ንየማን ፀጋም ንቕኒራ ከዓ ኣዒንታ ብንምዓት መለአ። ናብኣ ገፁ ሰጊሙ ሓቆፋሉ ብሙድ ድማ ተጨበጠት። ኣብ ልቡ ኮይና ተመርዓውን ንባ ኢልኒ በለቶ። ኒክ ዝኾነ ገብረ መልሲ ከይርኣየ ንስኸ እንታይ ኢልክ በላ። ጓል 17 ዓመት ከለኹ የፍቁርየ ነይረ ብረት ዘረባ እናተኾላለፈ። ኣነ ብዝከኣለ ንርክብና ኣብ መወዳእታ ከብፅሖ ይፅዕር ነይረ። ንሱ ግን ከምኡ ኣይገብር ነይሩ። ናብ ዝቐፅል ምዕራፍ ህይወተይ ክቕፅል ነጊርኒ። ኣነ ድማ ከምኡ ገይረ። ልበይ ሴሪኒ ኣነ ኻናቱ ሴርያየ። ኒክ ከይተረድኦ ዓቢጦ ፅንሕ ትንፋስ ኣውፅእ። ብመንኮሱ ከዓ ርእሳ ፀቐጣ። ሕጂ ክትከይድ ኣለካ ብለቶ ብሕሹኽታ። ኒክ ልዕሊ እቲ ካልእ ሰብ ዝደልዮ ግዜ ዘይምፅናሕ ናይ ዕሙሩ ሙሉእ መምርሒ ገይርዎ ነይሩ። በዚ ድማ ልክዕ ብከም ናይ ካርሎስ ኣገባብ ንገዝኡ ተጓዓዘ። ኣብታ ምሸት መወዳእታ ዝዝክራ ነገር ንብዓት ሚያ ኣብ ክሳዱ ክዓልብ ከሎ እዩ። ኣብ ዓራቱ ንኽልኣይ ግዜ ተገልበጡ። ሽዑ ምርጫ ነይርዎ እዩ። ወዚ ምርጫ ግን ዘይቆንዕ ነይሩ። ሎሚ ምሸት ከዓ ዳግማይ ዘይቆንዕ ምርጫ ወሲዱ። ናይ ኣጋው ጋሕታ ጭራ ምስ ተረኣየ ናይ ድቃስ ፃዕሩ ኣቋሪፁ ክዳውንቲ ቀይሩ ናብታ ኣፓርትማ ሚያ ተጓዓዘ። ክረኽባ ኣለዎ። ዝዛረባ ኣለዎ። መፍትሒ ናይቲ ኣፓርትማ ኣለዎ። ግን ደሞ ከፊቱ ከኣቱ ቁኑዕ ኣይነበረን። ኳሕኩሒ ግና ኣይከፈተቶን። ሓቂ ክሪኽ ናይ ደናቆ ስራሕ ዝሰርሕ ሰብ ይግብኦ እዩ ሚያ ኣያቱ ንበላ። ኣብቲ ዘፅመካ ፀጥታ ኦፍ እበለሞ ሞባይሉ ካብ ጅቡ ኣውፅአ። ግና ቴሌፎና ዲያ ኣጥፋታ ወይሲ ጎሽዮ ማለት ኢጉኖርያ ጠቢቓ ደውልና መልእኽቲ ድምፂ ዝተጓዓዘሉ ቮይስ ሜል ይዘኸ ነይሩ። ሚያ ኣብ ማዕፆ ኣለኹም
ካብታ ኣፓርትማ ሳሲት ማዕጾ እሞ ኣቐዲምካ ናይ ድናቆር ሰሪሕኻ ብሩታ ሓንቲ ሰበይቲ ካብ ገዛ ወፂኣ የቕሬታ ኩሉ ሰዓኽ ፈትኒ ናብ ኣፍ ደገ ምፅእ ትብል ዘይምምላስ ዘገርም ኣይኩነን ጠልባትካ በዚሑ ብኻልእ መንገዲ ክትሕጉሳ ፈትን ኩለና ዋል ብኣብዓራ ዘለካ ክእለት ተሰሓብቲ ከይመስለካ ርእሳ ብዓይን ጽሊ ነቕኒቓ ማዕጾ ገምዕ በለቶ ኒክ እዛ ሰበይቲ እንታይ ትዛረብ ከም ዝነበረት ኣይትረድኦን ማዕጾ ክሳብ ሽዑ ስለዘይተኸፍቲ ናይ ጽሑፍ መልእኽቲ ክጽሕፍ ወሰነ ኣብ ገዛኻ ኣለኹ ኣብ ኣፍ ደገ ኣለኹ ኢሉ ጽሑፉ ቁሩብ ጽንሕ ኢሉ ከዓ በጃ ክወሰኸላ እዚኣ ርዲእታ ኢሉ ብምሕሳብ ቁሩብ ክጽበ ወሰነ ሚያ ናይ ጽሑፍ መልእኽቲ ኣብ ጽሕፈላ ኩሉ ግዜ ቀልጢፍያ ትምልሰሉ ነይራ ዋላ እውን ኣብ ክፍሊ እናተምሃረት ከላ ኣማኻሪ ናይ ተምሃሮ ካልኣይ ደረጃ ትምህርቲ ክትከውን እያ ትፅዕ ነይራ ምስ ኩሉ ስራሕ ንመጽናዕትን ከዓ ከይመለሰቱ ስቕ ኣይትብልን በዚ ድማ እዩ ኣገዳስን ፍሉይ ሰብ ከም ስሙዑ ትገብሮ ነይራ ንሳ እታ ቀዳሚት ከም ስሙዑ ዝገበረት እያ እዚ እውን ድማ ኣዝዩ ዓብዩ ንሳ ንዑ ዓባይ ሰብ እያ ግና ቴሌፎን ጸጢላ እቲ ማዕጾ ተዓጺት ትንበለ ክልቲኡ ጽቡቕ ኣመት ኣይነበሮን ጸጎሙ ይፈልጥ ዝኾነ ሰብ ኣመና ኣየቐርብኒ ግና ከም ናቱ ናታውን ይፈቶ እዩ ንሳ ኣንጻርቲ ንሱ ዝኾነ እያ ንሰባት ኣዝያ ተቐርብ እቶም ዝጉደስላ ሰባት ኣብ ጥቓ ኩሉ እያ ትደሊ ካልእ እውን ይፈልጥ እዩ ነዚ ነገራት ብቓላት ዝገሊጻትሉ ኣይትፈልጥን እያ መቕረበይ እንተኾይኑ በዓሉ ከምኡ ክገብር ዝብል እምነታ ኒክ ኣብዛ ጉዳይ ውድቕቲ ገይርዋ በዚ ድማ መዓነቱን ልቡን ይሕቆን ነይሩ ንሳ ንዝኾነ ክገብርላ ሓታቶ ኣይትፈልጥን እያ ዘይሎም ሓታቶ ድማ ክማልኣላ ኣይከኣለን ግና ነዚ ከስተኻኽሎ ይኽእል ከስተኻኽሎ ድማ እዩ ድሕሪ ንሳ ብፍጹም ኣብኡ ምጥርጣር ኣይክህልዋን እዩ ብድሕሪ ዝነበረት ማዕጾ ተኸፍተት ገጹ ገልቢጡ ናብታ ካልእ ጎረቤት ሚያ ጠመተ ሲንዲ 20ታት ዝዕድሚኣ እውን ጭርጭር ዝበለት ግና ምልክዕቲ ጓልያ ነይራ ኣብ ኢዳ ወዲ 1 ዓመት ቆልዓ ኣብ ግራ ድማ ናይ ኣቦ ልደት ቆቢዕ ዝለበሰ እግሪ ተኽሊ ቆልዓ ነይሩዋ ሰላም ኒክ ሚያ ድሮ ኸይድያ በለቶ ከይዳ ወቅድሚ ቁሩብ ሰዓታት ታክሲ ወሲዳ ምዕራፍ 3 እታ ሚያ ዝነበረታ ነፋሪት ኣብ ሲያትል ዓለበት ሚያ ከዓ ናብ ላካ ሃርቦር ታክሲ ወስደት ነዊሕ ጉዕዞ ነይሩ እንተኾነ ዝኾነ ሰብ መፂኻ ወሰደኒ ኢላ ክትሸግር ኣይደልየትን ቀንዲ ግን ልባ ዝተሃሰይታ ነይራ ልባ ተመጢጣ ንመሰናግላ ክትሰብር ደልያ ነይራ ዝስምዓ ዝነበረ ኣይርዳኣን ነይሩ ነብሳ ከተረጋግእ ግዜ ደልያ ነይራ ታራንፎርድን ወከር እቶም ናይ ስጋ ወለዳ ጎል 17 ዓመት ምስ ኮነት በዓላ መፅኣ እንተዘይደልዮም ዘይትረኽቦምን ኣይመናደድይዋን ነይሮም እንተኾነ ንሳቶም ኣይ ህይወታ ምህላዊ ሙሉእነት ፈጢሩላ እዩ ክፋሎም ኮይኑ ዝስምዓን ትፈትዎምን እያ ግና በዓልያ ደልያ ረኺባቶም ንስያ መሪፃቶም ንኒጉን በዓልያ መሪፃቶ ምዝኒክ ዘለዋ ርክብ ግን ሕጂ ኣብ ከመይ ደረጃ ምህላዊ ዘተሓሳስባ ዘለዎ ነዘይ ውፅኢታዊ ኣተሓሳስባ እናኣለየት ኣዓሚቕ ኣየር ሰሓበት እቲ ዝሑል ኣየር ናይ ጎቦታት ኦሎምፒክ ሰሓበቶ ናብቲ ላካ ሃርቦር ተደኩናቱ ዘላ ቦታ ምስ ቀረቡ ነብሳ ክዛነ ተፈለጣ እቲ ውቅያኖስ ኣብ ትሕቲ ሓሙሻይ ዝኾነ ሰማያት ይጎፃጎፅ ነይሩ እቲ ንፋስካ ጨው ባሕርን ጽሕድን ይሽትት እዚ ድማ ንላካ ሃርቦር ፍሊክ እዩ ዝገብራ እታ ከተማ ወርትግ ልደት እያ ትሽትት እዚ ከዓ ኩሉ ግዜ ፍሽኽ ከም ትብል እዩ ዝገብራ ናብዚ ቦታ ብምምላሳ ኣብ ሕማቅ ኩነት ኣእምሮ ንኽትህሉ ኣፀጋሚ ገይርዎ ግን ሕማቅ ኩነት ኣእምሮ ዘይኮነ ምስማር ልቢዩ ኣጋጢምዋ ነይሩ ኒክ ዋላ ሓንቲ ድማ ባፅዕልኪ ኣይፈልጥን እዚ ሓሳብ እዚኣ ምስ መፀጥታ ምናልባት ይፈትወክ እምበር የፍቅረኪ ኣይነበረን ትብል ሓሳብ ተሰዓበት ምናልባት ብዘይካ ደጋፊት ሓሳባት ምርምር ሓንቲ ካልእ ኣይነበረትን እዚ ከዓ ሓሳብ ኣብ ኣእምራ ንዝተወሰነ ግዜ ዓግርግርሞ ሕማም ርእሲ ፈጠረላ ንሱ ዘይገብሮ መብፅዓ ኣትዩላ ኣይፈልጥን እዩ እቲ ዝተመሰረተ ዝምድና ናብ ከምዚ ከምርሕ ኢልዋ እውን ኣይፈልጥን ዝምድና ከም ዘለዎ እውን ተዛሪቡ ኣይፈልጥን እዩ ንሳ ባዕላያ ከም ቅቡል ወሲዳቶ ከም ቅቡል ሙሳድ ከዓ ከም ተሰጥራይ ዝገብረካ ካብ ነፋሪ ምስ ወረደት ቴሌፎና ከም ዘይከፈታ ትርድእት ሞነታ መኽፈቲ መልጎም ምፅቐደታ ኒክ ዝፀሓፎ መልእኽቲ ረኣየት ኣብ ገዛ ከለኹ ኣብ ደገ ንዒ ድሕሪያ ከዓ እታ ዘገረመታ በጃ ክትብል ቃል ደወለትሉ ግን ደወላ ናብ ተቐባሊ መልእኽቲ ማለት ቮይስ ሞይል ኣተወ ትብሎ ጠፊዋ ሞባይላ ዓፀወት ንገዛ ከይድ ነይሩ ቁሩብ ተስፋ ዝገበረት ግና ደይዝዳሓን ምህላዊ ከረጋግፂ ዝኸውን በለት ኣተሓሳስቡ ብንጹር ኣሪዋ እዩ ንሱ ሕማቕ ሰብ ማለት ኣይኮነን ንሱ ካብቶም ጥዑያት ሰባት እዩ ሓደ ካብቶም ዝበለፁ ሰባት ንሱ ኣይኮነን ፀገም እታ ተሳፊራታ ዝነበረት ታክሲ ንላካ ሃርቦር ኣተወት መገዳኻ ናብ ቀንዲ ጎደና ካይቨርት ቪክቶርያ ገበረት እቲ ፔርን ፌሪስ ዎልን ዝተባህለ ቦታታት ሓሊፋ ናብ ፀቢብ ጎደና ናብ ቢኤንቢ ዝመርሕ መንገዲ ላካ ሃርቦር ኣብለት እቲ ቢኤንቢ ብኣዲኣ ታራን ክልተ ኣሓታ ማዲን ክሎዊንን ዝካየድ ምዕዛን ናብ ቦታ ናይ መርዓ ጥራይ ኣድህወን ንምግባር ከዓ ንዝሓለፈ 2 ሳምንት ሰሪዞ ነይሩ ሚያ ግን ኣብቲ ቦታ ዋዕዋዕ ዘለዎ ኮይኑ ምስ ፀንሓ ትፈልጥ ነበረት እሞ ልባውን ተጎዲኣ እንተነበረት መንፈሳን ቁሩብ በረኸ መርዓ እቲ ቢኤንቢ ነቲ ኣውደ ዓመት ተባሂሉ ተሸላሊሙ ነይሩ
ኣብ ግዜ ምሸት ውልዕ ጥፍእ ዝብል መብራህቲ ኩልዑ ኣብ ግዜ መዓልቲ ከዓ ባዞታት ዕምባባታት ጽቡቕ ምስሊ ይፈጥሩሉ እዮም። ሚያ ነቲ በዓልታ ስካይ ፍላ ተወፀት ፀሓይ በቲ መንጎ ደበናታት ተቐልቀለት ነቲ ሰማይ ከዓ ብጭራታት በሳዓቶ እቲ ዝሓለፈ ጭራታት ቀስተ ደበና ሰርሐ ኣዝዩ ደስ ዝብል ትርኢት ነይሩ። እንተዝቕባእ ኣዝዩ ጽቡቕ ቅብኣ ምኾነ ገለ ቁርቢ ሓጎስ ከዓ ፈጠረላ። ሓደ ኮስኮሳይ ሕቑ ሂዋ ኣበርቲዑ እናሰርሐ ይርአ። ንፈሲ መትከል ዝኾን ጎዳጉዲ ይፍሕር ነይሩ። እታ ባዴላ ናብቲ ጎዳጉዲ እትዋን ይውፃእ ነበረ። ጨወዳታት ቅልጽሙ መንክውን ሕቑድ ብቐሉ እናተዓጻጸፈ ሓመድ ይግሕጥ ነበረ። ሚያ ኣደለየቶ ከም እምኒ ከዓ ደረቐት። ካርሎስ 5 ዓመት ሓሊፉ ከብቅዕ ተዘክሮታታ ከም ናይ ትማሊ ይምሰል ነበረ። ናብቲ ናብ ግዜ ጉርዝውና ዝረኽቦቶ ኣፍቃሪ ኣዝዩ ኣገዳሲ ነገር ኣብ ህይወታ ዝነበረ ግዜ ተመሰጥ። ካልኣይ ግዜ ተመይሱ ሓታ ከሎ ቅድሚ 4 ኣዋርሕ ነይሩ። ድሕሪ ሪኣቶ ወይ ካብኡ መልእኽቲ ተቐቢላ ኣይትፈለጥን እያ። ሚያ ቅድሚ ዝኾነ ብዘራባ ሓንቲ ጎርዞ ካብቲ ገዛ መፂኣ ካብ ቀላጽሙ ተጠምጠመት። ካርሎስ ሕቑፍ ኣቢሉ ብኣዝዩ ብርህሩህ ፍሽኽታ ድርን ኢሉ ሰዓማ። ደጊሙ ሰዓማ። ከምዚ ኣብ መንጎም ዝኣተወት ኮይኑ ተሰሚዕዋ ሚያ ሓደ ስጉምቲ ንድሕሪት ወሰደት። እንታይ ከም ዝተሰምዓ ከተልይሉ ኣይከኣለትን። ንሳ ምስ እትፈትዎ ወዲ ምፍላይ ካርሎስ ከዓ ብኣፍቃሪቱ ኣዝዩ ሕጉስ ምዃኑ ድማ ቀኒኣ ከምኡ ይኸውን ዝኽእል ድምፂያ መስለኒ ገይራ ድማ ካርሎስ ገጹ መኒሱ ጠመታ። ለዊሳ ዝነበረ ጸላም ናይ ፀሓይ መነጽር ናብ ላዕሊ ርእሱ ኣበላሙ ፍሽኽ በለ። እታ ኣብ ሕቑፉ ዝነበረት ጓል እንታይ ርእዩ ኢላ ነብሳ ካብ ደው ብምፍታሕ ናብ ሚያ ገጻ ጠመተት። ካርሎስ ኣብ እዝና ሕሹኽ በላሙ ኢዳ ሓንሳብ ጭብጥ ኣቢሉ ፈንዩ ናብ ሚያ ገጹ ኣምርሐ። ሄይ ብል ኣብ ገጹ ናይ ፍትወት ምልክት እናረኣየ። ሚያ ኣብ ቅድሚ ዓይና ካልእ ጓል ኣብ ኢዱ ምጥምጣማ ስኽፍክፍ ዝብል ስምዒት ከም ዘይነበረ ምስ ፈለጠት ትፈኾሳ። ከምቲ ምስ ኣቐዲሙ ሓቒፋ ጽንሒ ጓል ገይሩ ኣይኮነን ሓቒፍዋ ኣይቀረበንን። ከምቲ ቅድሚ ሕጂ ገይሩ ዝሓቕፋ ዝነበረ እውን ኣይኮነን። ምዉቕን ሕውነታውን እንዳእምበር ፀታዊ ኣይኮነን። ሚያ ነቲ ዝስማዕ ናይ ጓል ስምዒት ተቐበለቶ። ግና ናይ ካርሎስ ምዕቃፍ መሪር ምቁር እኳ እንተነበረ ንሳ ግን ንኻእሰብ ያደል ነይራ ንንየክ እቲ ምዉቕ ተሪር ኣካላቱ ገይሩ ዝሓፋ ኣገባብ ከምዚ ንስሳ ንዕኡ ገለ ነገር ከም ዝኾነ ይዘርኢ። ንቕሩብ ህሞት ዓይነታት ሰማ በለቶ። እቲ ናብ ካርሎ ንኽትምለስ ደፋፍኣ ከም በርክኻ ዝፅዕር ዝነበረ ስምዒት ክትቃለሶ ፈተነት። ሽዑ ኣቋረፀት እሞ ኣዝያ ብሩህ ፍሽኽቲ ሃበቶ። ምርኻብና ባሂ ዘብል በለ ካብ ልቡ መልኪዕኺ ምስ ኩሎም ኣወዳት ትቃለሰ ኣለኺ ትኮንለኪ ኖ ይህድሞ እምበር ኣለኹ ዋዓብ ዕዮ ገዛይ ድማ በለት። ካርሎስ ፍሽኽ በለ። ገጹ ናብታ ምስኡ ዝጸንሐት ጓል ብምግባር ናብኡ ንኽትመጽእ ኢዱ ዘርግሓላ። ናብኣቶ ምስ ቀረበት ተሬዛ እዚኣ እያ ሚያ በላ። ናይ ተሬዛ ፍሽኽታ ከም ናይ ሚያ ቁጥብ ዝበለ ነበረ። እታ ዘኸደት ብዛዕባኺ ብዙሕ ሰሚዐ እየ ንስኺ ጓል ከመይ ከም ዝተሓዝ ዝመሃርክዮ በዚ ድማ ንኹሉ ግዜ ምስ ኣመስገንኩ በለት። ናብ ካርሎስ ቁርብ ኢላ ሕዛእታ ምዃኑ ኣነጸረት። ንሚያ ኸ ኣብ ዘሎ ኩሉ ግዜ ከተሰማቐሉ ተስፋ ገብር በለታ። ሚያ ኣብ ትገፊሕ ክሽነ ቢኤንዲቢ ንወለዳ ማዲ ጃክስ ክሎዊን ሰውየር ንኽበቶም ኩሎም ተኣኪቦም መጻወቲ ዝኾኑ ኣቑሑ ኣብ ናይ ሂጃብ ጎማ ይጥቕሉ ነበሩ። እንቋዕላሕን መጻኺ ኢሎም ምስ ሰዓምዋ ሚያ ነቶም ክልተ ደቂ ማዲን ጃክሰን ዝኸውን ሂጃብ ናብ ምጥቕላል ኣተወት። ቁርብሲ ዓቢና ንኽውና በለታ ማዲ ንሚያ መቐስ እናቐበለታ። ምናልባት በለ ሰውየር ሓንቲ ኹርናዕ ሂጃብ ባኩ ኣማዕራርዩ ብመሸለሚ እናሸፈነ ክሎውን ዕጎስያ ሚያ ነገርና እስከ እንታይ ካብ ወለደት ከምዘይለ ኮይኑ ዝስምዓክ ዘሎ ትመስሊ ዘለኺ እንታይ ክነገረኪ ክሎው ፍሽኽ በለት። ዳሓን የብለታ ሚያ ጽንሕላ ግን ንብዓት ጀረብረብ በለት። ምዕራፍ 4 ሚያ ህያባት እናጠቕለሉን ካብ እንቋቑሖ ስራሕ ምግቢ እናበልዑን ኩድዛንታ ኣዕለልቶም። ኣብ መንጎ ግን ትዕላብ ብብኽያት ናይቲ ቆልዓ ተኾልፈ። ጃክስ ካብታ ዝነበርዋ ክፍሊ ወፂኡ ነቲ ወዲ 3 ወርሒ ራይ ደርሱ ዝተባሃረ ወዱ ከም ኩዕሶ ብሓንቲ ኢዱ ሓቒፍዎ መጽእ። ሳራስ ክሳብ ሕጂ ደቂሰያ በለ። በዚ ዝተረጋገት ማዲ ናብ ትዕላል ተመልሰት። በቲ ዝፀሓፈልኪ ከም ዝርዳእኽዎ የቕሬታ ዝሓትት ዝነበረ ዝመስል በለታ ንሚያ። ምቁር ዓይነት ወዲ እዩ። ኒክ ብዙሕ ጽቡቕ ነገራት ነይርዎ። ኣካላውን ኣእምራን ብቕዓት ኣለዎ። ካብ መጽሓፍን ካብ ጎደናን ሰምሃሮ ብልሕ ኣለዎ። ኣኼት ዝኾነ ዋዛታት ከዓ ነይርዎ እዩ። ንሚያ ኣገዳሲ ሰብ ከም ዝኾነት ገይሩ ዝሕዛ ነይሩ። ግን ምቁር ወድስ ኣይምወረቶን። ኣነስ እታ ብጃኺ ኣዝያ ደስ ኢላትኒ በለት ክሎዊ። ብጃኺ እንተላታ ዘርባሕ ኩሉ ሳዕ ጽብቕት እያ። ንሰውየር ምስጢራዊ ፍሽኽታ ኣርኣየቶ። እንተዳ ንመጻኢ ዝሓስብ ኮይኑ በለት ማዲ ብኽለት መጠቕለሊ ተጠንጣሊ ገመድ ማል ሪበን እናጠቕለለት። ዋላ እውን ዘይፅበቕል ክትኸደኒ ኣዝዩ ክፅብቕ ትኾንኪ ክትረኣዮ ክኸውን ኣለዎ። ንኣብነት ዋላ ዮጋ ዘይትፈትዎ ክነስኺ ኣብ ገዛ ዮጋ ስረ ጌርክ ውፅኢት ዘይገድሶ ክኸውን ኣለዎ። ዮጋ ትጸልይ ኢኺ ሓተተት ክሎዊ። ናይ ማዲ ናይ ዮጋ መምህርያ ነይራ። ውልቀ መላኺት ድማ እያ።
مش فتويت يغتبلي جاكس نت الستيوز نبر بيراسر لقبز خاه رايدر خاب دقاس قروب تبرابر مادنا بسوايا حانسات أميتنا تقرأ عام تشاشات لمو كساب كندي كبز قدس الكزاريك زولو بلتان مياه كرخبكن نسخناتو خمزخون كن كفلت يزدلي جاكس نماد بيد حزام قربنا بقى قربه نسخناتي خيم نزل العالم اتانا يوغا سرخا فوتاي بلا مادي في الشغيلة الرئيس رايدر كن جاكس عمتو مياه اوف بدت ويلك عملاخ بجاهم بينهم قزاخيلو بدت تارع كلمنا مياه متقماتا تردن مونيك ناخد كسغيلة ديوريكي يزي سبق ايكونن كم زردان اللي بخال اقدي تسعيرو خرخبار لوو چيكانه بلا فورد سوير كوريف بلا تقن محجي تماسال نجار زفت اما يخوم زبل زلو فورد نسوير نويح تموتو نهالا نزانتا دنا كننقاقر دليخا سوير في الشيخ بلا داخلتا معاتي نحوصنت نابدوا وسلما وكيانا صاف دقا بحر خيدي زلكا مكلا خلي صحايين نايت صحاي من اسأل تراي مترناس تريفني زبالكا انت بلكا نعزر بشنا ايكونن ميانس بحت مسنسات كامنا فوقت نيكسل على الكبدا قرصة جيرولا تبرابرت نخونتها بيجي ان بيواتو لفوتتها مسفري عادنا جراتو عمقا زيو لفقر خزلوه مسيلوا ناميورك تمساب تحت سقبا فرط قبلات قصل تخلتو بس نفسقنا تعابتونو الاتملس عيفاليو كوم انت جيرا قص بقص كغتلايو عينا مسكفتو تناي فور جاربا عفقم قمتي بين دي بيات قمتانيرا نسون تاران عب بريخ غزايو نيروهم مياغن عبت ما ياخدك استريا نساتم كامس اخون كابتن إشي كابين حاجيروم نسها عبت سبب صالونيا دكيسها كومس بدت كورسي يدالو من باروم رايت تارايا نايت غزا سراحت مجي فورد انت دليقن لعلي اخشن يخدي نزنو رايدنا تبادي لعنقاس عشنا تسنكز نبرنقا اخون عالدروي بعود قلبتو تارا انتاب من كبرار راي لي بلد في الشغل اب كان فراس عاما كمي حديركم بلد مياه كلتيونا باقصهم أبول في الشخيل منور وقنابة أمامتهم مشاقلة تعذبت دحاني وكو بلد برقز دحاني خشكوري بلد تاتربتنا يدوب بمتت زبالة أزرار سلسة بياتات إنا قربت نسخكو قوالداني إذن قوالو كرن يقي نفورد قوم تات في الشغطاء رأيتو إزغاتي تعنش عتن ميتاويت نقاس نسنعتن ترارني غمالتيو تصرفت حانت ميتاويت كحاتت مياه عبتا زرخبتات سبابت أولا خورنا عيدهم إناتا نغفو خوب زباللو فورد بغسادا ناب أقوتو سحابا مفتسو منت ناب أفلبو ناتو يزيت مياه أعنتا عمتت أبقور رأس تسمع مقصال كأغالبو خلقاتو ننبساها كما حايشي بقال من قدس كما حايشي بلتا انتايو من حدا زي فكرة ودا أفكراني راه زغونة تقول عرمي هوان مسبتها زقات مايو كتفلت يزلك نقرالو مياه بلا فورد دمسو أعتيتو رئيسا أغنيا انتاي بلد بلكعكم مسمن الزازي زغزر بلد تارا وي أملاخي كاكبلتكم زحمما على ديو عايفال تارا نمياه إذا حزتها كوما يكونن انتاي دي دكيس كي خلق تليفون كتدول نيريا كتساكس لزي دلو خيلا تتسوقت أمون تايد فيغيا حتى تتمياه فرس حق أملغي تارا ناو قريبا تأفها بلتو فورن تارا بيرا حزا نمياخا أرديخ سمعتا عيت قوازا نابلا تليفون كتقبلا تطرج يكون التالكاون آتيا هاي أبدا ما يزلو بلد تارا أما دما أيسمعني منالات قربت العلنس تقاقي سمعو أيسمعني لبميا دو بلد من انتاي تقاقيو كيف كترخبي عليكي أبين دبي أوقعتا كتبيكي أرفي دبلا فور ميا مرد أبيوا أعنتا سمسم بلد فوربون أقبلا مو أنا مزقنت كوا معود التكافين أبدا ما أوساس خلي تتسمبر مو تبارابيرا حريت بو أمبر آمينكم كساني حبلد ترى سقيلام تأمتتا ترديوانا بحكيكم بلد شكوري أنا بزعوا ودات أي وازنية فور إيد بعل بيتنا علي تبصفهم آلاهم تأساسيون كلنا ميات أمتا أمنورو قزيه مياخصاب كندي فاورم خانم كتسمع قزيه موسدت تحجقنيك مسيلو نابرس آدم إنه حز إجران نانكات كتن تاون آب طاولة عاقمتتها فورد متى خدنا تازا حضر تقول فوق الصحابة ناب قصات أمتهم قوسو عزيعتم نبرا زات أمامتها فلتايا نكارلوس كتفارر وستكم كلا أتمامتها وحجون كفارر حنك قصعن إخالي ميادو إلى أم عقورتو ساعمتو عاد شجر تغلط أنا ونكا بخاورشي كمان نجنا تكيد تبقسد مريسا أصنات حاسب تمست مونتاران فوردن أسحاقتهم يتمايك نابتن يمارالس نبره ميا كابتا جربخت وص تساغرتو
ፍዕትና ቪክቶሪያ ናብ ቢኤንቢ ዝወስድ መንገዲ ተተሓዘቶ ሓዊሱ ዝርብሻ ዝነበረ ስምዒት እንታይ ምዃኑ ኣይተረድኣን። ተስፋ ድዩ ተስፋ ክኸውን ኣይክእልን እዩ። ምክንያቱ ትማሊ ኣብ ኣዒንቱ ዘንበቦ ስምዒት ዝቕየር ዝመስል ኣይነበረን። እዚ ኩሉ ግን ኣገዳሲ ኣይነበረን። ምክንያቱ ኣብቲ ቦታ ዝጸንሐ ሰብ ኒክ ዘይኮነ ካርሎስ እዩ ነይሩ። እቲ ግሉፋን ወይ ጨርጨር ዝበለ ፀጉራን ርኡ ኣፉ ተጎማጠፀ። ትርኢት ክደስ ዘብል እዩ ካበላ ፍሽክ ክትብል ደልየት ግን ኣብያ ብድሕሪኡ ንዑ እውን ኣብዮ። እንታይ ትፀገም በላ ወላ ሓደ ኩሉ ነገር ኣነ ዝሓሰብክዎ ኢላ ርእሳ ነቕነቕቲ ሞ ዘረባ ኣቋረፀት። ዳግማይ ክትበኪ ኣይኮነትን ብፍጹም። ንባዕታ ንኻልእ ኣጋጣሚታት ከም ግዜ ፊልም ዘኖት ቡክ ምዕዛብ ተዓቂባቶ። ልብኺ ሰረክ ምሽ ሓቀይ እንድየ ተሃሲኹ ዶ በላ ካርሎስ። ጎረኣና ቃጽለት ርእሳ ነቕነቐት። ኢሉ ናብ ነፍሱ ኣልገባ። መወዳእቱ ፍሽኽ በለት። ናፊቐካ ኣነ እውን ናፊቐኪ ክልቲኦም ጠጠው በሉ። ግና ካርሎስ ነፍሱ ካብኣ ፈልዩ ንሳ ንቕድም ክትዛረብ ኣመልከተላ። ግን ኣነ ሕጂ ኣየፍቅረካን እየ ከምቲ ዘብቀነካ ዝነበርኩ ኣየፍቅረካን እየ። ርእሱ ብእወታ ነቕነቐ። የርድኣኒ ፀገም የብሉን ክልቴና ደሓኒና ዘለና። እዚ ሓቂ ክኸውን ኣዝያ ተተምነየት ግን ሓቂ ኣይነበረን። ነተሬዛ ትፈትዋ ዲኻ? ካርሎስ ተማተ ሚያድ ፀገም የብሉን ኮት ብሓቂ በለት ፍሽኽ ኢላ ንንውሕ ዝበለ ህሞት ቀዊሉ ጠመታ። ዝገርመካ ኣነ ክርስሳዕ ክእኽእለ ይብል ኣይነበርኩን ግን ተጋግየ ነይረ። ንስያ ተናዕሰ ባህለት ሚያ ኒክ ንዓ የፍቅራ እንትኾን ተዝሕተት እንታይ ይምለስ ይኸውን ኢላ እናሓሰብቲ ርእሳ ነቕነቐት። ንተማተእዶ ኣይፋልዶ መበለ ዳርጋ ከምኡ ምግባሩ ዘኪራ ገጸ ብሕፍረትን ብቓንዛ ዘለዎ ስምዒትን ተመልአት። በበይኖም ከም ዝነበሩ ኣጸቢቓ ኣረጋገጸት። ሚያ በለ ብድሕሪኣ ኣጸቢቓ ትፈልጦ ድሃይ። ሚያ ፀኒሕላ ገጻ ጠውየት። ምስ ኒክ ከዓ ገጽ ንገጽ ተራኸበት። ምዕራፍ 5 ኒክ ሚያ ስምዒታ ኣብ ገጻ ክቀያየር ተዓዘቦ። ተስፋ፣ ቃንዛ፣ ሕርቃን ንሱ ግን ሽሕጓ ካርሎስ ብድሕሪኣ እንተነበረ ምሳ ቀዳሚት ክጸንሕ ወሰነ። ኒክ ትካል ዓለም ዘይብሉ ኣግርሞት ካብ ቃና ተሰምዐ። ሩድዮ ኣብኡ ክትረኽቦ ንሱ ኣብቲ ቦታ ክመጽእ ኣይተጸበየት ነይራ። ናብ ገጹ ሰጎም ቅድሚ ዝኾነ ምዝራብ ግን ማዕጾ እቲ ቢኤንዲቢ ተኸፍተ። ኣብቲ ማዕጾ ክልተ ቅድሚ ዝነበረት ምሸት ምስ መጸ ዝረኽቦም ኣኮታታ ነበሩ። በቲ ናይ ክልቲኦም ምርኻብ ዝተፈጠረ ስምዒት ዝፈጥረሎም ጸጥታ በታ ንእሽተይ ቆልዓን በቲ ዓብዪ ብናዊ ከልብኒ ተሰይሩ። ሓትነታት ሚያ በቲ መስኮት ነበራ። ንኒክ ጽቡቕ ጌረን ተቐቢሉን ግን ብልክዕ ዓበይ ከም ዘላ ከይነግሮ እየን ጸኒሐን። ምስ ስድራ ኣብ እትገብሮ ኣኼባ ክግበር ዘለዎ ኣገባብ ጥራይ ዘይኮነ ክመሳሰል ዘለዎ ኒክ ተረድኦ። ንኸምኡ ተዳልዩ ነይሩ። ዘይተዳለወሉ እቲ ኸውሑ ዘን ኮነ ምክልኻል ካብ ሰብኣይ ማዲ ዝኾነ ዳግሰነት ናይ ቀረባ ሰብኣይ ክለውሕ ሓለቓ ፖሊስ ሰዌርን ቶምፕሰን እዩ። እታ ንእሽተይ ቆልዓ ነቲ ኸልብን ኣይግደሱን ነይሮም። እታ ቆልዓ ነቲ ኸልቢያ ብሽኮት ትህቦ ነይራ። እዛ ጓሪ ንእዚ ኣይተብልዕዮ በለ ጃክስ ናብ ቀላጹን ከዓ ሰብሰፋ። እቲ ኸልብን ጃክስ ብዓይኒ ምግናሓት ይጠሞተሞ ኡፍ በለ። ካልኦት ኩሎም ግን ናብ ኒክ ይጥምቱ ነበሩ። እዚኣ ምናልባት ዝያዳ ኣገዳሲት ሞት ህይወት እያ። ብዙሕ ሰብ ከዓ ይዕዘቦ ኣሎ። ምኹራ ኒክ ንኣጸጋሚ ኩነታት ምጉሳይ ክለት ኣጥሪ ድዩ? ዘይሰማምዑ ከዕቢዎ ዝብሉ ስድራ፣ ረበሽ መምሃራን፣ ከተቲ ተምሃሮን ደገ ገዛውትን ብዙሕ ነገር ፍሉይ ብልጩ እዩ። እቲ ሕጂ እውን ተጠቂሙ ሊሞ ናብ ሚያ ጥራይ ጠመተ። ንሳ ርእሳ ወጣዊጣ ናብ ትራንስፎርድን ትጥምት ነይራ። ጽብቕቲ ሕጂ ኩሉ ሰብ ይርሎ በለ ኒክ ብልቡ። ሚያ ጎልፎ እያ ገይራ ነይራ። እቲ ጉልፎ ከዓ እናቱ እያ። ምሳኣ ሰብዓለለ ድማ ሩፍታ ተሰምዖ። ፀጉራ እውን ጭርጭር ኢሉ እተን ድቃ ዘይፀገባ ዓይነታ ከዓ ከምቲ ዝፈልጠን ነበራ። ኣብ ንብሩ ግዜ ከም ኩሉ ትርኢታት ደዘብል ብፍሽኽታን ኣብ ሕቖን ኒክ ምዝናይ ዝስነ ነይሩ። ከም ዝሪኣ ዘሎ ሽዑያ ተንስያ ምስ ካርሎስ ሓዚራ ከም ዘይኮነት ግምትን ተስፋን ኣለዎ። ኒክ ንበይና ንኽዛረባ ዝፅበ ነይሩ። ግን ንሳ ኪንዮ ህዋሳዊ እምረት ካልእ ኣይነበራን። ናብ ትራንስፎርድ እናጠመተ ወለደይ ረኺብካዮም ዶ ትኸውን ብለቶ። ሰላም ብልዎሞ ብርህራሄ ይሪእዎ ከም ዝነበሩ ኣሰብሓለ። ካልኦት ክፋላት ስድራ ቤተይ ከረኺብካዮም ትኸውን ብለቶ ኢላ ናብ ኩሎም እናወዛወዘት። ኒክ ርእሱ ብእወታ ነቕነቐ። ካርሎስ ከ ካርሎስ ኣዒንቱ ኣጨምቲ ኢሉ ጽቡቕ ኣይገበርካን ዘስምዕ ኣጠማምታ ኣርኣዮ። ኣይተጋገየን። ህይወት ኒክ ከምቲ ንሱ ዝደልያ ጥራያ ነይራ። ንስምዒት ይቆጻጸርን ሓላፍነት ይወዘሉን እዩ። ሕጂን ክልተ ለይቲ ከይደቀሰ ስለዝሓደረ ምቁፅጻር ዝዘሊቖ ነይሩ። ኣብ ርእሲ ድማ ናይ ሚያ ስምዒት ክርድኦ ኣይካለን። ኩሉ ግዜ ስምዒት ኣጋዲያ ተርእዮ ምንባራ እዚ ሕማቕ ኣመት ዝህብ ነይሩ። ክንዘራረብ ኣለና በለ። ሓንቲ ሸዋሽምቲ ዓይና ንበይና ንባዕሊ ኣበለታ። እዚ ኩሉ መንገዲ ክዘራረብ ኢልካ ከመፂኻዮ? ሰብ ኣብ ከባቢን ከም ዘለዎ እናተረድኦ ተረድን ኣኺለ መፅየ።
كبزيتات أيكني جن بجاخن زاربندو من البات نعو ترى وخون جن عين تاف حشوات زخون مثلا هراي نيك أوف بلمون خلاتهم طمتهم زخون خواتهم جن بمزنسان سكفة عين برن مودات عند خبزن حاتن تنقد مثل عم محرة آرايد بقى تمري تودي له كيديلان خلاتهم أساقوتهم كلاتهم سمع ما كله يمجمروا عن كروفتا تسمعوا بزيكا كارلوس انت حزواز نمر بادلات مرش بدحرميات دويلو الترفه نويح من قدي خامس خابرتو ميان نيك قنا انا تسيركا كمس كم تدلني غير كان خطبك ممصخا كرداني اي كالن وبزعو اندي كنزارب حسيب بلا بقالاتنا بكارلوس اغنيو كارلوس جن من اي ولن نيك بلت ميا بتحد دمسي او قيت هاي بلا بلبو كتعبيني مستن حاسبه لو بزح سعية على نبلد درام مدلاو قال قالو كحجز زلني اي كيدني بلنيك نتابع ديلا نقول نجرو انت تأخير لتكاخت كده لكابل كارلوس نيك افتي تتموتو ازز ملكتك ايكونن يتعامل يورك كم امرا سرف عزم تتبلع الكاخت صبه عنهم الى كاديه حتى كارلوس اي ازز قرمي كلتيهم شعون السنات يعني را بلنيك نوونا غربه ميا بز 5 قرمت اسبها لقن اي وقسان زيتن السند مجمرة جيناتو مخانة تزاربو لنيرو نوسيو قريمو قلسة يتكان نخون تسمعو وحجون تخون ناتي أبلا هاي بلت ميا عانتا أقو حيتا أنا قالسنا مني قوتو غرابو مو فيدني في تقومو كتكيد عليكا أنا غابجي أخوينا كريكا هجاني تعاتمتي كترنفو كومو خمي ساقما لكا ديبولو نيك هو نسخة ساقميلو سمو صبغت بلانيك نسب بجدو نخارمو إيدو وروره بأسخ جمبر مارا يدلي تانيو بلحري كارلوس نسم أمريد إنان كوالو تقواسة ترايم كارلوس سوى جيت بجر زيت بوي نيكون كومو كأنو زحل بتبوز فسهم كأنك زيارة يحسن برا ما يمفسفسهم كابحر عدوم تفناتتو عير كروخ وقابزو حسن فسو نيكا قوسو ما ينحمدن درزو ما حانت عبايت بيتي أبكنو يترايتو روزا قلفون تعالى جامان جيرات تبونا محزان نبرد كان جاء انت غيركي كل سعود تخي بلتان ميا عفات روحيتو ترفه يقن لي دوش لي بلد عفتي تاني كن كارلوس اندرمتو مات كان عفتي بي ان دي بي آتيا معصق جمع بلدتو كشقروه لخاات معصو بنصر يسمع نيرو دوشي لنا تبانو دربا إذا خدنا قفتو من نكيلو بلدتو عفتحاتي زيقود نازولو نايسي لي غاليري آنية كاكايدو بلدنا بكارلوس ناتمتت حج كم نايقول عطاوي آي كترين ديهم بلدتو وبرل كارلوس قوسنا نقفه نيوكون زقنزو زنبر مسناقولنا درز خوفيلو روسنا غنقا صبق بلت لشله كاب جوبا مويلاو تيا بحار سالتهم حجي طباي غوري لتم كدت نيك ناب كارلوس تمته تعيتي ديا زغريمي نمنتاي كوم خمس غبركا خطنغرن تقولدو حاتته نيك يقدس نيك كروت حاسبو اي قدس يلونا تنسي ودنا دنا حق يبلو كارلوس نوح تعذبو مافت نسخ سبن عشان ما هم كايزمر كسبلو نيك منكو سقط أبلا عشا بحركي كل جزيز تنكا عقودا مياغن كو قداترو آيكلني تلكين رسيحين بزريات بين دبي توخالله كم قموت أبتل عزلا من قد زوسد أسكال حان تستغفتت معطون يريع عاوش ميا كوفي لابو مويلا التمسق على قالات تسرح نبرد سيقام رخب اللخو بلت نيك مسمتسا 4 فيديوهات قال ترجمها عشا قنا وداديات ولا نسخميات تافعات بلد حانتيني برقز نابا قريو بركسير 5 خوف بله عاودو آب سلفا أغميتو دوم جيدي ميا بلا معراف شجشته ميا بحوتا نيك تقرمت تتنقيقا خوميل كام حتات كاز قرمي بلدتو مونياتو مسحانتقا شجشو واحد زور السمر عامسا أمخات كنزا آيا فروحوني فريحي أيكون كن سغيلات أمتتو تسواويقا حراكورو فريحي كارلوس لك كم نكتلكين رسحين مسمو ميا ونعو عينتا أجمنا تددلو هاي بل كارلوس آرو ملكت ميد ماب الناري أبيان نشي سحلات نبلو مكابت متام إلي أبي ميا منغوتم كلتم زفكرتم أودات كوف بلد نكارلوس حنساب نخلتينا قزيها بالنابلتو مسوغت فلاري ديغي حتى كارلوس كومو انتو قوينو كعزب مدلوخو نسغاكو أيدا ديكنيل كام سايتا فلاري غايخا عزخا خرطو هو جن أنا كمان نبغى رخص مرحلة لمبر نيك تأمده كتير بخال سبيلا أيكون كون كارلوس بلت أبقى أنا متنقطع إن تسمع تردي كبلا نيك أقومت كي أتودني إنه أم عقوتها سعاممو أسرات يكلتنا عين وقع كنا بلا أبزنا حشخيلو شعو تصوره أعمق أير صحابة من نيك تأمتتو
እሞንታይ ክትዘራረብ ደሊኻ ሓቂ ነርካ ኣብዛ ኣይኮንኩን በለኒክ ንመያ ከዓ ብእዳዋ ስዒቡ ኣተንሳ ካልስ ወላዳ ዘፍርሖ እንተኾነ ኣኮታታ ግን ኣፍሪሖም እዮም ነይሮም ብዝኾነ ሰፈሪ ኣይፈልጥኒ ግና ስድራምያ ኣዝዮም ኣፍሪሖም እዮም ንሳቶም ልዕቲ ዘፍቅራ ኣፍቂሮም እዮም መጀመርታ ግዜ ምስኣቶም ዝረኸቡልካ ጽቡቕ ምስቲ ክሕዝ ኣይከኣልን ወላ እውን ካልኣይ ግዜ ሚያ በቲ ሆቴል መራኻቶ ኣብ ዝተፈላለዩ ቦታት ሆቴል ጽሕዲ ነይሩ ንስኻ ኣብ ገሊኡ ኣጸጊዑ ስዕምዕም ከብላሞ ትፎቶ ከም ዝነበረት ክሳዕ ትዝክር ክገብራ ተሃንጠየ ግና ብኣዛናት ክትተፍሰ ዝነበረት ተጸመመራ ናብ ክሽነ መራሓቶ ሰዊር ኣብ ጣውላ ተጸጊዑ ቡን ክሰቲ ጸንሖ ኒክ ረሽሕን ወይን ጭርጭም ንምስራእዩ ኣግርሞት ኣየርኣየን ጽቡቕ እምበር ብዝብል ዘረባ ጥራይ ኣምለቐ ሚያ ኣብ ልዕሊ ኩሎም ኣወዳት ዘለዋ ሕርቃን ዘሪቃና ኣስምዐት ናብቲ ፍሪጅ ከይዳኻ በረዳ ውፅያ ኣብ ዓይኒ ኒክ ከይተጠንቀቐት ደረዘቶ ገጹ ምስተሸማቐ ከምዚ ጌርካ ሕዛ ሓቢጥ ኣላ በለቶ ኒክ ንዑዳ እምበር ንካርሎስ በረት ዘይምሃባ ኣሐጐሶ ንቑርብ ግዜ ካብ ዞታ ክንትንስኢና ከተመኽነልና ትኽእል ዶ በለቶ ንሰውየር ብርክዝ እንተደሊኻ ኸ ኣበይ ከም ዘለኹ ትፈልጥ ኢኻ በላ ሚያን ኒክ ንዓይላ ናብ ደገ ሰሓበቶ ቁርበት ጎላጎል ተጓዓዙ ኣብ ሓደ ቦታ ኣብ ዝበረፅ ጽሕሉኻ ካብ ጣውላ መፍትሕ ኣልዓለት ካብ ሓደ ኣርማድዮ ክልተ ላይፍ ጃኬት ተማለት ክትዛረብ ዝደልየት ትመስል ሰብ ዝነበረት ድሕሪ ጥራይ ሰዓቦሙ ናብ ጃልባ በጽሑ ነዛ ጃልባ ከመይ ከም ተንቀሳቐሳ ባባይ ቁሩ መዓርመት ምሂር እንበለት ንገበታ መንበሪ ጃልባ ሃውዝቦ ተዓዘባ ጸኒሑ ኸነት ዝይርግኡ ባሕሪ ተዓዘቦ ተሓሳስ ምዃኑ ዘርኢ ነይሩ ዓይንታት ጸወታን ቡድን ዘርኢ ምልክት እናተራእዩና ጠመተት እሞ ኸዳ እዚ ማይ ኣዝዩ ዝሕዝ ዝመስል ኣይቱ ተበለቶ ምሳ ናብ ጃልባ ኣተወ እሞ እቲ ላይፍ ጃኬት ተቐበለቶ እቲ መንበሪ ጃልባ ፍትሓ ይብለቶ ንኽትፈልጥካ ብጫፋታ ከይትጋጩ ንስኻ ኢኻ ትርእየለይ ደስ እናበለ ንመለሰ ረኣየለኻ ዓይንታ አንከባለለቶ ግና ብትሕዝ ዝበለ ድምፂ ሰሓቐት ሞ ንኣዛኑ ሙዚቃ ኣኽኖ ተጠንቀቕ ዝኾነ ከይትንክፈኒ ረኣየለይ ይብለቶ ናብ ውሽጢ ኣትያ ማዕጾ ምእንቲ ክሰምዖ ክትኽእል ከይዓፀወቶ ሓለፈት ነቲ ሞተር ኣተንስአታ ነዚኣ ሸናም ዙረት ኣብ ደቂ እናዘውርክ ንኽልተ ደቂ ከንቀሳቐሳለኒ ሰዓት ሓዘለ ይበለቶ ዓዊላ ክልተ ደቂ ጸኒሑ ኣኺሉ በላ ድሓር ልክዕ ከም ሓደ ዝዋር መርከብ ኣንፈታ እናወጭተት ክትሕብሮ ምስ ረኣየ ትስሓቅ ሞልቆ ደለየ እዚ ኣዛዚት ባህሪ ንዓይ ሓድሽ ነገር እዩ ብዝኾነ ግን ፈትዮ በላ ድሓን ኣንተ ኸጥራይ ካብቲ ማይ ኣይትፍለ ነዚ መዐሸጊ ክጨላልፎ የብለይን ጃክስ ከምኡ ገብር ከለኹ ኣዝዩ ዝጸልኦ ንሱ ነዚ ቦታ ዝከናኸኖ እውይ ሃሪሜዶ ናብ መቐመጫ መጥማት ከዲፍካ ቀልጥፍ ረኣየለይ ኣነ ብዙሕ ምዋኽ ኣይፈትኒ ቀስ ኢልካ ኩሉ ምምላእ ዝፈቱ ብግዲ ኣዛዝ ምስ ኮንኩ ንጽቡቕ ጌረ ከዘኻኽረክ የበላ ብትጩራት ማዕጾ እናጠመተ ምንቅስቓስ ኣቋረጸት ዓይንታ ኣብ ለጨጨ ታሕታዊ ከንፈራ ድማ ብኣስናና ንኽሰቶ ሚያ እዛ ጃልባ ውይ ኣቓልዋና መለሰት ኣብቲ ገመዐሸጊ ምስ ኣውፅዋና እውን ኣብ ውሽጢ ኣተወ ዓይና ብምንታዝና ኣበለት ቀስ ኢልካ ንኹሉ ምምላእ ተስዒኸ ዲኺ ኖ ይዝክሮ እምበር ትዝክርዮ ኣብቲ ደንዲ ሰዊላ ምህላዋ ደስ በሎ ድሕሪያ መፂኡ ኣዳዋ ዘርጊሑ ጎበጣ ክስሕበኒ ጀሚሩ ነይሩ ድን ኢሉ ብኣፉ ታሕተዋይ ምዕጉርታ ሸፈፍ ክባኸሉ ዓይና ጠመቶ ነዚ ከም ጽቡቕ ዓመት ወሲዱ ናብ ትሕቲ እዝና በለ ዘንፈጥፍጥ እፍታ ኡፍ በለት ግን ክርሕቐላ ደፋኣቶ ቦታ ሃበኒ በለት ኣዚኻ ናብ ጥቃይ እንተ ቀሪብካ ናብ መሬት ከእትዋየ ክከታተላ ኣይክእልኒ እንታ ዝያዳ ቦታ ክዋህበካ ምድላይ ወይ ናፃ ምግዳፍ ኣይወት ኒኩን ኣገዳሲ እያ ኩሉ ግዜ ልዕሊ ዝነበሮ ቦታ ናፅና ዘድዮ ነበረ ጸኒሑ 18 ምስ መለአ ግን ኣዝዩ ነፃ ይኾይኑ ንሳ ንሱ ናፃ ክገልፋ ምድላያ ግን ባህ ዘብሎ ኣይነበረን ክብድለክ ሓሲበ ኣይፈልጥኒ እያ እዚ ኩሉ መገድን እዚ ክትነገረኒ ኢኻ መፂኻ እወ በለ ብኸፊል እወ ከምኡ እንተኮይንዳ ብቴሌፎን ማእኸለካ እንዶ ቴሌፎንከ ኣይተቐበልያን ነርኪ ኣብ ነፋሪት ነይረ ብድሕሪኻ ደው ኢለልካ ኣይተቐበልካን እወ ኣነ እውን ኣብ ነፋሪት ስለዝነበርኩ ኣሰንፈሰት ክትመፅእ ኣይነበረካን ቃና ዘፍርሐካ ነገር ነይርዎ ምርሓቕ ልቢ ኮይኑ ከዓ ተሰምዖ ሓደ ሓደ ስምዒት ክትንክፎ ከዓ ተፈለጦን ጎረሩን ዓበሶ ንሳ ብኣንጻሩ ከምናቱ ፀገም ኣይጋጠማን ኩሉ ዝበሃል ተባሂልናዮ ኢና ብለቶ ናብኡ ገጽና እውን ኣይቀረብናን ገጹ ናብኣ ከም ዝጥምት ገይሩ ናብ ኣካላቱ ኣቐረባ ከምኡ ንምግባር ኣዝያ ስለዝሰረረቶ ቁርብ ስራሕ ሓቲትዎ እዩ ናብዚ የቕረተ ከዓቲ ጥራይ ኮንኩን መፅየ ሚያበላ ገጻ እናደረዘ ኣነ ምሳኺ ክኸውን እየ ዘሊ ካብታ ቀዳሚት መዓልቲ ክትሕግዝኒ ምሳኺ ክኸውን እየ ዘሊ ነይረ ክላሪ ኢኻ ኒኻ ኣዝያ ከባድ ኣይኮነት ነይራ ክታኽላስ ኖ ክላስ ኣይብልኩኽን በለ ማለት ህይወት እምበር ኣብ ህይወት ክኸተተልኒ
ካብሽዑን ድሓሩን ብዙሕ ሓጊዝክን ኢኺ ዝኾነ ሰብ ዝግደት ስለ ዘይነበረ ንሱ ንስኽ ግን ዳሃይ ትገብር እንተተባብዕኒ ነርኪ ሕጂ ኣነ ዝደልዮ ከዓ ንስኽ ኢኺ ኣብ ሂወተይ መጻምተይ ክትኮን እየ ዝደልየኪ ኣብ ገጹ ገለትና ድኸም ዘላ ነዊሕ ጠመተቶ ናብ ዝመራኽ ዓድመካ እንከለኹ ክትሕግዘኒ ዳኣ ምርካዕ ነገር ኣይኮንኩ ዝሓተካ ነይረ እርዳእኒ ዕሽነት ኣርየም እያ ኣዒንታ ደጊማ ኣንከባለቶ ግን ቁሩብ ፍሕሻዊ ተራእዩ ራእየና ሙኽልተ ዝፈርሓ ዓተር ኣብ ልቆተን ርሱ ባሉታ ነቕነቐ ቁስቲ ዘለና ዳእምበር ፈራሓት ኣይኮናን ኣነ እዚ ኣይፍራሓንኒ እሞ በይነየ ማለት እዩ ኢላ ኣሰንፈሰት ንሕና እንታይ ምን ምዃንና ዝፈልጥ እዩ ዝመስለኒ ነይሩ ግን ብልክዕ ኣይነበርኩን እዋ ኣነ የተጋጊየ ኖበለት ርእሳና ነቕነቐ ዝምዝና ቁሩብ ዘይመፅናሕካ ብዙሕ ሰብ ዝኾነ ክቕሰካ ኣይክእልኒ ኣነ እውን ድልብቲ ዝነበርኩ መሲሉኒ ነይሩ እቲ ሓቂ ግን ሓቀኛ ፍቕሪ ወይ ዝምድና ከመይ ምዃኑ ኣይፈለጥኒ እየ ኣቋረፀት ሞ ኣብ ዒንታ ዕቱብነት ተራእየ ክልቲና ብዝኽትምና ኢና ዓቢና ኣነ ካብ ከምዚ ተቐቢለ እየ ፍቕሪ ዝሁን ስድራ ምስ ረኸብኩ ብፍቕሪ ከመይ ምዃኑ ክፈልጥ ክኢለ እየ ሕጂ ኸ ናይ ስጋ ወለደይ ረኺበ ንሳቶም እውን ተቐቢሎም እዩ ኣብ ግዜ ግርዚ እውን ናይ ኣፍቃሪ ነይሩኒ ምስኡኻ ፅቡቕ ተዘክሮታት ምርካል ሕማቕ ኣይትረፍኩን ብዛዕባ ዝሕረቐኒ ሓቂ ግን ኩሉ ዝምትናታት ኣነ ዝመረፅክዎ ምዃኑ እዩ ናይ ስጋ ወለደይ ኣነ ድየ ረኺበ እዮም ባዕለይ ናብ ሂወቶም ኣትየ ንካልኦስ እውን ኣብ ፍቕሪ ንኽንኣቱ ኣነ ኣገድዮ እንታይ ከም ዘጋጥሞ ኣይተርዳእን ኩሉ ግዜ ኣነ ዝመርፆም ዝረክብ ኒካ ሓደ ግዜ ሓሪገት ምረፂ ኢኺ ደሊኺ በላፂ ቀሲሉ ተረዲኒ ኣነ ንዓኺ እመርፀኪ የበላ ኖ ዘክሮ ሞታ ቀዳመይቲ ክፍሊ ምሰኣታ ካብ ጎነይ ክልተ ዋልት ኮፍ ኢለን ነይረን በታ ሓደ ጎነይ ከዓ ቦርሳይ ነይራ ምስ ረኣኹ ልበይ ጠጠው ኢላ ልባ ከም ዘቐዘወታ ኢዳ ኣብ ልዕልያ ኣንበረት ነተን ኣዋልድ ጄምስ ፍራንኮ ይኣትሉ ኢለን ናባኻ ክጥምታ ከለዋ ኣነ ካብ ቦርሳይ ካብቲ ሰዲ ኣልዒላ ኣብ ትሕተይ ገይርያ በዝኻ ኣብ ጥሩሕ ቦታ ኮብኡ ኢልካ ኣብ ጥቓይ ኮፍ ከም ትብል ገይረካ ድሕሪኡ ከዓ እታ ኣገዳሲት ሕጊ ኣዋልድ ጢሒስካያ ብረት ኣየርዲሕር ምስ ሃባ ንክምርዳእ ኣብዮ ሕጊ ዋልድ ወ ክሳዕ ዝድውለልካ ሰለስተ መዓልታይ ኣይትፅበኹን ንገዛኻን ፅባሒቱ ኬክ ሒዘ መፅካ ነብሰይ ናባኻ ድርብየ ዕድል ከማን ኣይሃብኩኻን ንቑሩብ ጥመታ ሞ ሰሓቐ እፃወት የለኹን ሃርመቶ ኣነስ ከምኡ ነይ ገይረ ኢሉ ፍሽኽታ ኣቋሪጡ ኣብ ቃና ድምፁ ኣባህሉ ብልቃቕ ትርድኦ ተፀበየ ሕጂ ንስኽ ስምዒ ሚያ ብዛዕባኻ ካብታ ንጉኣ ዓይነተይ ቋሕ ዘብለላ ክሳብ ምሸት ዝድቅሰም ዘብሎ ብዛዕባኸ ዝሓስብ ንስኽ ከም ሳቅ ትገብርኒ ከም ዝቕንዞ ትገብርኒ ከም ዝሓስብን ተሪርን ከም ዝኸውን ትገብርኒ ብዙሕ ከም ዝህወኽ ትገብርኒ ሂወተይ ከዓ ንስኽ ዘይብሉ ክስእላ ኣይክእልን ሕጂ ዝበልኩ ከዓ ኣመንክዮን ኣለኺ ትኾኒ ፀገም የብሉን ግዜ ክህበኪ ርእሳ ነቕነቐት ንምርዳእ ኣቢኒ እዚ ኩሉ ናትካ ጌጋ ኢለ ይሓስብ ነይረ ግን ብዛዕባ እምነት ዘለካ ረኣያ ቀይርካ ኣነ ኣብ መኻሪት ክኸውን እየ ዝብል ነይረ ግን እኒ ክንርድኦ ዘይከኣልኩስ ንኻልእ ከመይ ገይረ ከማኽር ኣታ ኣምላኽ ኣነስ ክሳብ ክንደይ በጥራም ዓሻየ ነይረ ኣይኮነን ንስኻ ካብ ዝፈልጠና ዋልድ ዝበላሕኺ ኢኺ ካብ ክልቴን ዓሻ እንተሎስ ኣነ ኣይትኻትዖቶን በዚ ድማ ኩነታት ህዱእ ደስ በሎ ቁሩብ ፍሽኽ በለ ሓሳባተይ ኣይቀየርኩን ሚያ ካብ መጀመርትያ እዚ ነይሩ ሓሳበይ ቀዊላ ጠመተቶ ንሱ ከዓ ብሓንቲ ኣፀብዕቱ ብመትላሓ ተንከፋ ከመይ ጌር ከም ዘተኻኽሎ ጥራይ ጠፊኡኒ ነይሩ ሕጂ ኸፈሊጥካ ኖ ሕጂ ኣምሳ ኮይነ ክፈልጦ እደሊ ብሓንሳ ሚያ ካብቶም ዘስርሑ መልሲ መፂኒ ኣሎ ቀዊላ ጠመተቶ ሰሊጡካ ብኡ ሕጉስ ምዃና ርዩ ርእስና ነቐ ብኡ ሕጉስ ምዃና ብርሃን ቀትሪ ኮይኑ ይረአየ ነበረ እቲ ልባ ዘልዮ ዋላ እንተዘይረኸበት ብኡ ግን ዕረፍቲ ረኸበት ሕስብ ኣበላሞ ርእሳ ኣብ ፀጉራ ቀበሮ ካርሎስ ልክዕ ገይሩ ንክልቲኦም ኣይትግባን እያ ቀንዲ ግን ንካርሎስ ብኣሚ ምሽት ኣብ ድራር ክነገረኪ ኢለ ግን ኣይከኣልኩን ካብ ኣካላቱ ተፈንተተት ዓይንቱ ከዓ ጠመተቶ ከተትርፈኒ ኢልካ ዲኻ ኖ ኢሉ ኣትሪሩ ሓዛ ግን ብዛዕባ በዓልቲ ቫለንታይ እንታይ ክገብር ከም ዝዛረብ ነርኪ ምሳኺ ደልየ እንትነበርኩ እንታይ ክገብር ከም ዘለኒ ግን ኣይፍለጥኩን ከመይ ኣቢለ ከም ዝነገረክ እውን ኣይፍለጥኩን ሞሰክ ክትብል ወሲንካ ብፅቡቕ ዝክራ ህሞት ኣይኮነትን ጌጉ ተቐበለ ትረድኒ ብድሆ ክልወና ግን ክንስዕሮ ምዃንና የዝኣምን ንስኹን ከምኡ ክትኣምኒ ንገርኒ ከምኡ ምዃኑ ከም ትፈልጢ ንገርኒ ባይገለ ስምዒታዊ ውሽቂ ከም ዝፍጠር ንገርኒ ባኻ ብዙሕ ስምዒት ይስማዕኒ ኒክ ልዕሊ ዓቐኒ እዩ ኸማን እዚ እንታይ ይገድስ ካብኡ ርሒቐ ነቲ መዘወሪ ጃልባ ኣስተኻኽለቶ ኩሉ ሕልኽላኽ እዩ ኮይኑ ክትመፅእ ኣይነበረካን ንዓኺ ኢለ ኩሉ ግዜ ኣብ ዘለኹ ሂወታ ክመፅእ እየ ምዕራፍ 7 ኣዒንቲ ሚያ ኣብቲ ደረት ትርኢት ነበረ ኒክ ግን ብሕቑኣ ተፀጊዑ ከም ዝነበረ ንኽትፈልጥ ገፃ ምምላስ ኣየድልያን ነበረ ኣዝዩ ለጊባ ምንባሩ ሓንቲ ወረቐቱን ኣብ መንጎም ክትኣቱ ኣይምኽኣለትን መልሓቕ ንትከልበላ
كم جرمس ستوصل ميزنا تعدم سن عمل قروة لبات القطاع والسقط أكلت خلق جين قروة أكلتكم عند جرمس يجيب الزغنة أم عقرتها مسعمة عيتم حيشان نيكس عموتو أقر أدقمي بعده هاكسر درجة حجي أنا عزازي ميا إتي توريز نبات جرمس خاب بخمية يمزنا عفرتة جنا حنت سموها معرف جالبا أتسجي عامل عقاد درويت نيجس أنا وخمت بالجيرو على بيزو أفلبو أنبرو نفسها مقصر سينا على وكل أكرات خدسس قرفتو أكرات أزيات فتو رسحاف مسابرة عينتو عينتا خمس نور رخبت إذا تدليل يخي كاسيلو حتتا نعاي كم قدم تدلين دو أفاب زي فقاد أمرا وبلا الناتنا أخي بأكرات نبت مزوري أتسقع بأفو أو سفر ريبوتات معقورتا بغلطافة سعم بلا يتجذب على وخاء أبطواتها أنبرو هاي كألن زي سمع دهي إنه سيارو بتحت قول فاز دبر ملاقم أعلفو راجي زي تخلنا أطباتها مسرخبه كالن أي تمساد دمسي أو سي عبايتو أبان فتوبات تريم أبلو أو أملاخ نزي خاب بزحنا في قيني ربله دهيو أو كسارة نزنزتا إنا فتره نافي أكي كالا يكورن زدليان يرو كان زان توسح دقائق كتفا الله يدليتا دفع أبلتمو نايشرو إتشارني راخفيتا خنقل تفخلنا بلتو على واحد بخلت قدنا أتأمره قول فأنا على في أطواتها بغنا فرس عامو نتحت وريد هاي شوالات كبدا بغنا فرو إنا لغفة ناتي كا بلا قلفو إنا وتسي كومو قوارنا عاكمي كم سمع عاكمي كم زقوران تفلتيا كابتر زي سمعت بمليمتر تراي استفتت سمعتي وري رواسنيحو سرعان تاتمس أوردو تسحقت كومان دبالي بتا سرحتا قرورو كم تزفوتو مالتي دقي سيت سنحي كدكس كلو خام تانت ملباس ايفوتني قرب تربشت كمية بلا كاكون زغان زاوسي اطراي نفسا عموخان بسيحا انا قرما سبز بهاليلن عجغي الرقاقة سلا عبقروا كيلومترات زخون سبيلن تزاني الزخا انا عخيميا كتزان سمعت حافكو فنا بلك كمية بلا كتزان كم تخد ايفلتتن سريع ابسلو في نيرو عداوني كعم قمجا عبرخا فسبت مسبلاخو قورت سنحي اقوارتسي سمعتها برتعوان تنكايد كوينة قرب دافئة خطر حقو فتند نسوخا أم حكولتا سعما سنحوقا أبطقا حمبرتا نتحتنا وقوز قويلات أمتت نيك شاما أوز يغراون تا أطالا شعودو بلمو ميا إدليكي بلا حاكي نيرو أراو بأفلبو أبلا كوب داس تموداتها عطعتتو تناكي قنا إلا بيدو حزمو أبو زي كونسا أفلبو كم تتحز قبرا أبزي سمعتها مقصار سينا باچا حسابت هرقيسا أب كنافور نوح سعامتو كمزي قورمو التذكرات بقليل بوحسنة أوامراه تعقبو نيك أبورتو في المكالاخري أو تسيمو مياخا بغندو لقاقتو قندوخ ساب كنديديات فتو دحرزي حافا ببلا أغاركي أبشمتاي إسريو بلا كومو مزقبرت كأشتتي لنوشات حالفة بوعود أبتا ساعتي عادما عالما مليات لنبرت قرب قلتي هواي نيكيردو نيريو إقنازي ساكب سمعنا وعميق سعمتن كالين مسأتو وقس قبل أي كالين ترزي سمعتا مسبسحت موسم والناس وعت عن فتحتت بحري حزانا بشاف مسأت مالتو أبتمن برجال وابحوهم باتيلهم آير كسحونا تغالسنا بعلينا تموتون دما كابدغام كساب زعرفو باتبولو لعلي سنقصا الزغل كوينو آيت سمعان قانا نوسو سحابا مبارو ونتلو مسقربتان لعلن تحتنا بلا بإيدو درزو قرب عنك أتطلمو زيادة دليت مسلتنا وغربت نسوخ عن خزن كساقاس سغل فلتا يدي حيزو أفشمتو عن برن عين تأمتو عين تابعون قد كل سغل عين برن لبون مسنا قلو هارمتو نسايا تاملات لبو ميا بلا كاسيلو تصورا خاب قصا إنا عليه تقل خفالو شامبو تقل خفالو هزا عقبت هيوان زيت عمشتا الناس حابية فكركيه كن مملاسات من انتقالات نوشتا خطأتون كتتسخون جزيق تركبن كنافراس عما لك كم تتحاك نوش سنة باقة تسنفس جيريو سعما نساقن كل فوتو نيك عن مبسعتات عايدو لغن نيري تراي عبد حجم ساكتو ليونيرو دليتي نعجي تحال معودا زخونة تقال قنا العليو كم زدلي ترديو نبري لباي دليو معرف شو منتين أبتبين بيسمولس لقي ما يخاب أديان حتى نتاتن عسرت جزي زخون تدولا مونيكا وخمترها أسو على أبتقولا بين دي بقزعاتي بيلونا أو تمتت لو معالتي بلسيانيرا نيك أبقان زي أقسنك أولا لغالت نبرا كم تفانو زلخوين تسمو
حجي دلي ترخبي أمو خويدي إلى دي حسيبا ومعالتي أرسعني بلد وبلك خيدي إلى حسيبا مياخ تنحي إيدو أبقى لازم تنكفى أمو أنكت كتت عين تعمتهم موقس أبيدو خيدي عبايتو أصابعو أم عقلتان لعن تحتن عمل على سوق حجي خلتينا تسندخن كون نخيل نايسكي أي تحسب نتلو بلا قنا أنا نخلتنا زعكل حسب الله نيك ما يتكاوت بين اللي بيبولخ بلد تمسكن أملا حان زح مقارخي بلد نميا مسرائيل هندا يدلي غيمية حاتتت كل تلاغي هانا صفحشو سب أي تحزن لي معاري أدي كله فشل وايو تمدي بتليف لعلو يدربي أي تبصحنا الله يتماقوي قودلو نقر علوه سمعك ألخو وجه سنتارا بيتو في مسكوت ما دي تشمغغت قريب لا دمسا أتحتت حقزني كروي كقتلا قربيات رفات زلا انت دا نسات أسيرها هات سرف آني بينيكا أي كلاني أرجو خبرت مياه زبلكني آنون بلدنيك كلتين باقرو مطمطو كتكيد ديكون كان بلوتو مياه نيك رؤوس باولو تانغنغ زغن يكون نغاشا إيخا غاشا عين سرحنا بلت مادي ملو عدمي سدرا خمزة دليوين نوبس زنقران زأمنان زنبر عبتا ساعتي أغن كم غاشا زيكون كم أول سدرا حوشن أخو علا تمنيه كهكزكي دسنا بلني ما نسو سنك زيت كما تتمودات أغن كم قالوا نقورو لنسو سنتات مثل مناتو سرحي باتو دحرور ساعتها نسون جاكسن أغاش مي وقز خون حدا عابيس عاداتين دا تخلو كل طاولات تتسخاخلهم أم نسو كفكا بيسكيو مالت سحد زمس قرب تقربو نتارخ بجاكس حاوجيزو بتقلب لوي توسخ قرب لدت وما ملاقا نقربو اتقرب لدت كامس كارلوس كيترفت حاجة جزون أسخاخلو بزوح عايت الزارارون جن كسلوزي تقايقو توسخ تنبو نقر نوري همو قدما أفكار كارلوس كاب جزاز تسرح بشكو تهزامت مو كارلوس بزحدس كيولو نيك نقرم يدو أكافلو نيك كولي شتو عمبالي عاركن تلاتكا حتى نيك أواف بشكو مليون حيخة أقدم كام ساين منتاي تبايشكا كارلوس مونكو بسقط أبلي كسب حجي إقدس الله عاركلاتكا نيك دقمولو هو كنت قداميت عاركها خضر ساعة كبيديو نيك تزازروا مسجبور أزنبر مقبي حيخة نات قداميت أفكاركين تخنت ميانيرا نعان مرسعوي كالمحاز أوامر خصوصي كالمودات أروس بناي ترديكا نغنغا إتزكاي لمد كلمة مرعاه بزح خيتردو حالفة بتعري انتاي كم زقبر أوال كلمة مرعاه مياه مساعديان حاتم تاتان تشربت نيك بتاعتنا آبت بين بزدك سلا جزا آريون هابون لسبحت أنكي تسموه كاب تقدمو زحقو زيادة حقزو ترى قرص مسرحات اللو ما دبت زقور حاجات كتمزقرو مسحقفتو فركت حالت كم زفوتو خمس جبرة تردد وتو ماغاش كوصو ميجمو تسنبل متجمرة نميا كريات هانتي تسنح البيت كوري تسبط قتلي قمش لويسا أو دع عمبواتات أقراد ما بيت نفاس ندحي زوزو نابلي كاب جزامو شجرتا النار ايت رأيا مرأيا تراي هرتات سمو نساقل غفال نوتيا زبلت كفال فرق تخرج بصحت عينتهم تقاتي من قرب دماغ تقاتي مسنهن يتي عطمامتا انتا سمع زري مخانو اي رقاقتن قنا عينتو كابا خاليو اي كالن بدحري سهرة صعبت دحري اخا اودا حقيفا مادي تقوى 3 عامت قوالا بطنقاقا عمباواتات انا نسقت تنقصقص نبرد عمباواتات مسودت عمباوا ودي الان قدميت مقصال عبيد مادين نمس فورد سوين زنبر سبعيني حاج زنبا أتمامتا أرأيتو جاك زبزبيل بتخرج مسوين نمادي السعيم بيلو نقالو حقفا بابا عمبا وسخني الرئيسة قالي جاكس بحار إيدو تراي حقيفا خلا إيدو خان مادي حقيف سيرا فخفال تخرج ديو ساعتها تقعزو بالهرزي توكب ستة أرأي تراكلو ناسو يرقز كاممسا عاقلو نيك بزرعتو ملكت قز تقوطه نتناي مساء 7 مستموت بازي بروعين تفشخت بالنيرة شو تقلمي قرب 100 تحلفن كلا زراعتو ملكت قز كم زخونة مسرد هو نتفشكيو أبجبو ملسا نميخ أنا نوسو سحابا الجخاء خالد كلتا تبها قد قالت إنها اللواخي يفكرك كم وقت بلني بوزيحة تسبي ناوون عينا فريتا تمتت أنا يفكرك كأنيك أزي جن نوع جن أيتبلي بلاروس نبرسها النادنة بوحلو مشات كن زبال يلن عبو قرب نفسها دربيع بلا تزانيت مس موزيقى صبغت الصاني مسجنو ورغتا درف خيت وداء تتمنى نسوان كم تناتو قدي تسمعوا آتيرا بغصادو حزتو تساني حقا نابتي استعاص فغصادو تسغط عبلتو حجي قن معتاب قرطو مستفلوط اللوبو خواف لوبو نتحاتي ورغد ميا بلا سميدو اي تبكي اي تحزلي برقز نمتاي اي تحزلي الوا اي فلتنق منالوات مستنفاسو انتو قوينو ابكي وا اي تحزلي كبلا دلو ينيرو
نوني حقوس نوعتي بلد بأفنشاها عير سحبت درو لدتي مرعى كلوي كل النجار زدنا نغيب رساغني عقولا كتمتها رخبته ناتعت أمتاخا أبنو عستس السنة بري نسخها أخصى في الجابز لها نابزبو خانو بتا عيكيدني سيعبن أدينا حتنا تازان سعسيتهم كلفهم شعو كل انت ناس ناس حقاني حقوس نوعدنا نوعا تزانقع ساني حيمي نينيك أنا ديتو دلي أمريكا مسانو تقا أمنيا تربشت كارلوس نيكن كال أجزي كي باسو إلا أيكونتن أغدي ما وينن بيرا بحر خوينم إنا چلو طريقتهم نيرا إتي ناجاكس بناو خلبي أفتكورو دي سمحلا كل إدارقا نانا ترزيكوش إنا نفرق سقرو مقدادو ريم بزوح يسحوق نيرو نيك مسوم نعا أزيم أقد السبات كعللن كتساوت نريا نتا تقنزز نبرت لباس زبرا برينيرو إذا في الشخاب بحلا إفلتاي بلد كلو بتغاميا قريبا نيحانت أفقر وريق أزلا قوال في الشغطايا أما قد ستاو هرفان فرنزلو فاللي بخمي تلاليو حتى تتميع انت داخراون تي تحت ولو سريخ غير كشاخ ستوات شغي حاكين يفقريو ميا إلى مقامات أسريدا انت سرقير خمز نبرت تذكر فتنت كلو سحاقتان حاوفتان ميا أزيغ تفتايت مغانك إذن عقد الشغل أيكونن لبو خدمة بعلاق نقركيا لبو بزح نقرات ياتلو عنيرا من ربط لبي يغزون انت اللغة بخمي يخفلد حتى تت زخنا فلت أزالن حقي على كلوي في الشيخ بدت هو تمسو كنبر يخلي يتبلي ود زي كونس يتبزي كنبر أيكن يتبلي ود يخيك تمر عاوز لكي ميا في الشيخ بدت ماني أخو مكتب الزلا إذا تحلقة بوليس كلمة مرعوانا حمش عمد السنة حد سبيتي كلو خي حافرت هاي قال نقرات جزيد اليوم يوم تمزبروت نقرات جزيد اليوم بلد ميا خا جزين يرواي تا حنت زنبرتا جزية نيك دوري إخمو حتنا تتوينا بتسجرت مسار زنبر بالأمر كتبت ميا خا أبان أكو تتنت نويح مركونيك إن على الورايت تزاني يريس زنبره كيلو يزولو إلى تزانيت انتا كيلو حتى تتكلوي في الشيخ بلد ميا تفلتي خمس مسدرا خمس يولو زيك المخنتاوي فقرن أمونا مزمهرو أي رخبن قلنا قراز زمهركا أي تدولين إيخا بلد كلوي إذا عابي سدرا بيتي مركاو بزوح الشغل ونيري كحوة شغل أي مسلم نيرو بزوخونا قد مسيو كلو بيلا جبتتها الناس كلنا زيننا كنحوس زين غلنا نيرنا مسنا عدنا قد سبوق تحاوشنا ولا ونيك قرورو ميا تلخته ناب كلو قد أتأمتت ننوع زبالة كاريتات تحقاقي فانتسانحا شعو ميا راحقا تموك خيدا لنبلد كت أناصن يوم دي تخزل لخي بلد كلوي هو انتاي دا كلو عاوف الشخطة أرأت ولا أنا خيلي بيتي مساعة مدرخ حليفة نفتبار قز أنا بلا بدحري تسعاد عيني رقبي تحابامو كلو بسالة تسعاد قمشها بفتسم زيت اللقوينات مساسلت مياقن قتل يالي بساسل نبرد كمنا كلوي أيكونتن انتخونا بتزعل بنودبرهان لك خمس حددت يا مسلانيرا وتم صوت قن طلالا نعين أيسو علن تفلت قوال 20 كلتن عمد ريانيرا بلو فوردنينيك ميا إذن سمعت أفاها هبلت حريقة مهنات نسا قوال 20 سنة عمد ياخونا نيرا مسؤول حق مليا كلو قن دمس خيتو ملغ إيدا سقطتها هو بلنيك 20 كلتن اغلتو قواليا سمعان نسخاتكم صدرا ياخو نعازغون حماكي قازما كم تفرحو أفلتي دخلنا نسا في وتا سعاري السبع أتاوصان تاتكتوست كحد قوال لكم مساخا ختودكو أي ودة تنزلا سوير كاسيلو أنا تسرلو رجيلو أبتا ساعتا يخبار لاقيو سلاز نبر أو جبوشو قد رأي نبرتن قناميا أبقل حبيو خمزلو ترترت كلو نفس الدروب وقع سبايا زخون السبب بغيرا نميا خبتم تفلتو سوات التعزين نقاس عند زبلكا سباين مخانو زنقر زربا تزربتا كتاب حجي كابزي ودة تيرداني بلنيك انتو خانه كهلو والله ولون أيدلي كان انت بلتك جاكس حتته هو مبص عليا حقي بلنيك كلو افتا أسمعت مياون بقدا الباب فقر مهغت مو مسناقلا تنفعه نحنا كل بجيك نهلو ولا أين خلنا بلفور بغومينا خازغون حماكي قاتمان فرح نزي أغريتا أي حاتو لني انتوخنا نعي كل نقريا عشا يكون كل نسخا كل نقر مخانكا يردان له زولي يخاني حرسب كل نقر كتكونيو تودي بلنيك كي تماتا نسخاتكم كل جزي مساء عين وركم انتوخن قن هيوت يبكم ما يخم بلوت هيوت نسخات تتاكي ماتلو الدنق سريع كلو كم انغنا اوف بلد مياغن اوف كتول اي كالت مهناتو ابسنا واسترف اير اي نبرن كاب كلو ريحقا بتعاني رقبتو خالت مو انتا امنيك تري على بتن قال نغرات غزي دلومي الى تانيرا كلوي حق ادميا توما سغا ولدانا خطركن كفال زعاو سدرخ تكونن 17 عامتات يوسيد الله نيك لبان خطبو خا شد شورحي نسنا عيلي مسيو نسو مريص وايو تخيلنا وخلد نسخا آلاو زرقيو حقفا ميا أبصقر أسنفست صنيحوغا عاميقو آير سحابة دسيلويو تحقوست
ካባ ምቾት ክደሊ እዚ ናይ መጀመርቱ እዩ ኩሉ ሰብ ንበይኖም ክሓልጎም ምስ ኣለየ ምስ ተረድአት ንኪላ ሓውፈቶ ኢዱ ናብ ጅባ ኣትዩ ሓንቲ ንእሽተይ ሳጹን ኣውፅአ ልባ ተጠወበለት ከፈተታ ሞ ተነካኢት ትመስል ናይ ወርቂ ቀለቤት ብኽልተ ፈረሳዊ ገመድ ተኣሰረት ረኸበት ምስ ዕለተ ልደታ ዝተሓዝ ትርጉም ዘለዋ ዕንቂያ ሕጂ ፍርቀይቲ ሓሊፍ እዩ በለ ብፍኹስ ዝበለ ድምፂ ርሑስ በዓል ልደት ነታ ጉርምቲ ዝኾነ ቀለቤት እናዳህሰት ምሽዳ ህያብ ዓይኒ ወሃብ ተባሂልና ኢላ ነቲ ቅድሚ ገለ መዓልታት በዓሉ ዝበለ ቃላት ደገመትሉ ደሓን ናይ ልደት ህያብ ኣይትወልዮ ጥራይ ህያብ እዩ በለ ፍሽኽ እናበለ መብፅዓ ንመፅያ ናይ ክልቴና መፃኢ እዋይ ኒክ ኣስተንፈሰት እታ ቀለቤት ናብ ኣፃብዕታ እናኣተወትካ መፅያ ምስ ኣይትደልን ኣይትደልን ኣየረጋግፅኩን ነይረ በለት هو ብዙሕ ዝደሊ ቅድሚ ንስኽ ምምፃእ ዝነበረ ህይወተይ የተሓሳስበኒ ሕማቕ ነይሩ ኣዕንቶም ተረኸባ ተድሊኒ እኺ ነዚ ክትፈልጢ ይደሊ ኣቀዲመ ክነግረክ ነይርኒ ግን ከምኡ ምግባረይ ድኽመተይ ዘርኢ ኮይኑ ተሰሚዕኒ ልክዕ ኣይነበርኩን ሓንቲ ዝግደሰላ ንስኽ ኢኺ ንዓጀገትሰኒ ንስኽ ጥራይ ኢኺ እቲ ስራሓ ከዓ ገዲፈ ኣይሰርሖን እየ ኒክ ኣፋ ከፊታ ሓጠመት ንስኻ ግርምሳ ትካልካል ዓይን ስራሕ ተቆፂረ ኣለኹ ተመሳሳሊ ስራሕ ግን ካብ ኒውዮርክ ኣይወፅን እየ ግን ኣብ ዝተፈላለዩ ዓዲ ኮንካን ክትከድ ትደሊ ነርካ ነይረ ሕሉፍ እዩ ሕጂ ምሳኺ ክኸውን እየ ዝደሊ ንስኺ እናተይ ኢኺ ንስኺ ኩሉ ነገር ይቕናዒ ኣቋሪፀ ኣዓይንቱና ኩሉ ኣካላታ ኣዞሮ ንስኺ እታ ዝበለፀት ትውስን እኳ ውሳነ ኢኺ ንስኺ እታ እንኮ ምርጫ ኢኺ ግንባራ ናብ ግንባሩ ፀቕጠቶ ቃላታ ናብ ከናፍሩ ሸፈፍ በለ ኣነ እውን ብዛዕባኻ ተመሳሳሊ ነገር እየ ዝሓስብ ሙሉእ ትዕሶ እዚ መፅሓፍ ኣብዚ ተፈፀመ